ጎይታ ባረካ ፓስተር፣ ሽማግለታት ጎይታ ባረኩም፣ ዕድል ስለ ዝኸፈትኩምልና። ዶክተር ጆን ጎይታ ባረኩም፣ ጳውሎስ፣ ሰሎሞን፣ ካይፈለጥኩ። ኦኬ፣ ከመይ ኣለኹም? እግዚኣብሔር ይባርኩም። ኩላትኩም ማሕበር ኣምላኽ እግዚኣብሔር ይባርኩም። ኣሜን ዶ? እግዚኣብሔር ይመስገን። ቅድሚ ምጽላይና ንውሕ ዝበለ መእተዊ ክህብ እደሊ። ብናይ ቤተሰብ ዕላል ክጅምረልኩም። ኣብ ገዛና ክንዕልል ከለና ሓንቲ መዓልቲ፣ ኣሴር ሓደ ምሳሌ ክህብ ደልዩ። ሕጂ ሓደ ምሳሌ ኣለኒ ምስ በለ፣ ዮሱስ ሳሮን ጓልና ከዓኒ ዲፕ ተዘይኮይኑ ኣይንሰምዓካ ኢና ኢላቶ። እቲ ምሳሌ ሲ ዲፕ ተዘይኮይኑ። ስለዚ ሕጂ እውን ጎይታ ዲፕ ክምህረና ንጸሊ ኢና። እታ ምሳሌ እንታይ ኣቕሪብዋ? ብዛዕባ ኮሚኒኬሽን ኢና ንዘራረብ ነይርና። ኮሚኒኬሽን ጽቡቕ ዝኾነሉ እተቕርቦ ምግቢ ጥራሕ ዘይኮነሲ እተቕርቦ ብያቲ እዩ። ኣብ ረሳሕ ብያቲ ጽቡቕ ምግቢ እንተቐሪብካዮ ትርጉም የብሉን ኢላ። እወ ሓቅኻ ኢኻ ተባሂልና። ስለዚ ሕጂ ብዛዕባ እታ ብያቲ ኣቐዲመ ክዛረብ ደልየ ዘለኹ። ምኽንያቱ ንዓኹም ኣነ ጋሻ እየ። እንታይ ይዛረብ ኣለኹ ከይትርድኡኒ ትኽእሉ ኢኹም። ሎሚ ከዓኒ ብሚድያ ዓለም ኣብ ሓንቲ ስለ ዘላ ብብዙሕ ነገራት ስለ ዝኸውን፣ ብዛዕባ እቲ መእተዊ ክዛረብ ይደሊ። ንውሕ ዝበለ ክዛረብ እየ ኣብኡ። እግዚኣብሔር ይመስገን። እቲ ኣርእስትና ናይ ጸሎት ኣመርን ቀመርን ዝብል እዩ። ምናልባት ኣመር እንታይ እዩ፣ ቀመር እንታይ እዩ፣ ብዙሕ ኣፍልጦ ክህልወኩም ይኽእል እዩ። ሶሪ፣ ኣብ ካሊእ ኣብዚ ልጠፍ ርእየ። እሺ፣ ኣመር ማለት ሲ ፈለግ ማለት እዩ፣ ወይ ድማ ሓደ ሓሳብ ሲ ኩልንትንኡ እትህቦ ብልጭታ ወይ ድማኒ መሰጅ። ቀመር ከዓ መለክዒ እዩ። መለክዒ። ስለዚ ብዛዕባ ጸሎት ኣይኮንኩን ክምህር፣ ግና ብዛዕባ ናይ ጸሎት ኣመርን ናይ ጸሎት ቀመርን እየ ክምህር። ኣብቲ እንወስዶ ትምህርቲ ብዛዕባ ናይ ጎይታና የሱስ ክርስቶስ ኣብ ከረን ስብከት ዝመሃሮ ትምህርቲ እዩ። ምዕራፍ 5 ክሳብ 7 ዘሎ ትምህርቲ ሓፈሻዊ ዘሎ ኣብኡ እዩ። ኣይፈልጥን፣ ኣብ መብዛሕትኡ ብዛዕባ ወንጌል ማቴዎስ ይኹን ወንጌላት ባይብል ስታዲ ክተሓዝ ርእየ ኣይፈልጥን። ምናልባት ንስኹም ንፉዓት ትኾኑ፣ ተማሂርኩሞ ትኾኑ። ሮሜ ተማሂርና ኣለና ንፈልጥ፣ ጢሞቴዎስ፣ ኩላቶም ንመሃሮም ኢና። ወንጌላት ግን ብዙሕ ግዜ ኣብ ባይብል ስታዲ ኣይነምጾምን ኢና፣ ካብ ናተይ ኣፍልጦ እዩ። ምናልባት ተማሂርኩም ኣለኹም ከዓኒ ጎይታ ባርኩም። ግና ወንጌል ማቴዎስ ብሕልፊ ጎይታ የሱስ ክርስቶስ ዝመሃሮም ትምህርቲ ውሽጦም ዓቢ ዝኾነ ምስጢር ኣለዎም። ከምዚ ናይ ኣምሓርኛ ወርቅን ሰምን ዝኾነ ብዙሕ ዝኾነ ምስጢር ኣለዎም። ብዙሕ ግዜ ጥራሕ ብቃሉ እንሓልፎም ብዙሓት እዮም። ስለዚ እዚ ዝብል ዘለኹ ምኽንያት ክርድኣና ናብቲ ናይ መወዳእታ ሓሳብ ስለ ዝደለኹ እየ። ሓደ ካብኡ ጎይታ የሱስ ዝበሎ፣ "ጽድቅኹምሲ ካብ ጽድቂ ፈሪሳውያን እንተዘይበዚሑ መንግስቲ ኣምላኽ ኣይትኣትዉን ኢኹም።" እቶም ጽድቂ ብእምነት ዝተምሃርና ሰብ፣ ሰብ ብልቡ ኣሚኑ ይጸድቕ ተምሃርና ሰብ ጽድቂ ይበዝሕ ድዩ? ምእማን እንተ ደኣ ኮይኑስ ሓንሳብ ዶ ኣይኮነን? ጎይታ የሱስ ክዛረብ ከሎ ግን ጽድቅኹም ካብ ጽድቂ ፈሪሳውያን እንተዘይበዚሑ ከመይ ገይሩ እዩ ዝበዝሕ? ሓቲትና ንፈልጥ ዶ? ኩሉ ግዜ ብዙሕ ግዜ ኣንቢብና ኣለና ጥቕሲ እዚ። እንተ ደኣ ዘይፈሊጥናዮ ብዙሕ ግዜ ከም ድሌትና ኢና ንኸይድ። ክነስተውዕለሎም ዝደለኹ ጉዳይ ኣለዉ። ስለዚ ኣብቲ መወዳእታ ክብሎም ብዛዕባ እዚ ስለ ዝደለኹ ጉዳይ እዩ። ጎይታ የሱስ ክርስቶስ ክዛረብ ከሎ ባዕሉ ብዛዕባ ኤልያስ ክዛረብ፣ "ኤልያስ ቅድሚ ሕጂ መጺኡ ከም ዝደለይዎ ገበሮ እምበር ኣየለለይዎን" ይብለና። እንተ ደኣ ዘየለለይካ ከም ድላይካ ኢኻ ትኸይድ። ከም ዝመሰለካ ኢኻ ትኸይድ። ንኤልያስ እንተ ዝፈልጥዎ ከም ድላዮም ኣይምገበርዎን። ስለ ዘይፈለጥዎ ግን ከም ድላዮም እዮም ከይዶም። ስለዚ ኣብ ዛዕባ ጸሎትን ብዛዕባ ናይ ኣመር ጸሎት ናይ ቀመር እንተ ደኣኒ ጽቡቅ ጌርና እንተ ዘይፈሊጥናዮም ከም ዝደለናዮ ኢና ንጽሊ። ኣብቲ መወዳእታ ሓደ ሕቶ ክሓትት እየ፣ ክሓትት እግዚኣብሔር ይመስገን። ጎይታ የሱስ ክርስቶስ ዝበሎ ቃላት ብዙሕ ኣሎ ቻለንጅ ዝገብረኒ ንዓይ። ሓደ ካብቲ ዝበሎም ብዛዕባ ምስላ ክዛረቦም ከሎሲ ነቲ ምስላ ምፍላጥ ምስ ሰኣንዎ ከምዚ ኢልዎም፣ "ነዚ ምስላ እዚ ዶ ኣይትፈልጡን ኢኹም? ከመይ ጌርኩም ደኣ ኸ ንኹሉ ምስላታት ክተስተውዕልዎ ኢኹም? ሰባት ነዚኦም ክዛረቡ ሰሚዐ ኣለኹ። ደቀ መዛሙርቲ ኢየሱስ ክርስቶስ ነቲ ምስላ ኣይፈለጥዎን። ኣቤት፣ ኣነ ንባዕለይ ሓተ፣ ኢየሱስ ተዘይትርጉመለይ ነይሩ፣ ከምዚ ገይሩ ተዘይጽሕፍ ምፈለጥክዎ ዶ ነይረ? ፈለጥናዮ ዶ ነይርና? እታ ምስላ ጥራሕ ነጊሩና ጎይታ የሱስ ክርስቶስ ፍትሕዋ እንተ ዝብለናስ ምፈለጥናያ ነይርና ዶ? ንስኻትኩም ምናልባት ንፉዓት ትኾኑ፣ ኣነ ግን ኣይምፈለጥክዋን ነይረ። ኣንኳይ ንሱሲ ብዙሕ ኣሎ ዘይፈለጥናዮ ጉዳይ፣ ቻለንጅ ክንኮኖ ዝግብኣና፣ ናብ ጎይታ ብጸሎት ክንቀርቦ ዝግብኣና ብዙሕ ነገራት ኣሎ። ንጳውሎስ ንፊልጲ ኸይድ ከሎ ብሕልሚ ተዛረቦ ዘረባ ንዓይ ተገሊጻትለይ ተትኸውን ነይራ፣ እንጀራ ደልዮም ነይሮም ሰብ ፊልጲ ምበልኩ ነይረ። ምኽንያቱ ርድኣና፣ ርድኣና ክብል ከሎ የርእይዎ። ግን ንሓሳብ እግዚኣብሔር ፈሊጡ ፊልጲ ወንጌል ትደሊ ኣላ፣ እግዚኣብሔር ንፊልጲ ክንከይድ እዩ መዲብ ኢሉ ኣንደርስታንድ ገይርዎ። ሕጂ እምበኣር ክንብድሆ፣ ክንብሎ ዝግብኣና ጉዳይ፣ ክንፈልጦ ዝግብኣና ነገር ኣሎ። ቀዳማይ፣ እግዚኣብሔር ስለምንታይ ናብዚ ዓዲ ምጺና? እሱ ብምሳሌ ገይረ ክነግረኩም። ሓደ ግዜ ኤልሳዕ ብመገዲ ክጓዓዝ ከሎ ሓንቲ ሰበይቲ ዳስ ሰሪሓትሉ። ኣብኡ ከዓኒ ጣውላ ገይራትሉ፣ መደቀሲ ገይራ ዕረፍ ምስ በለቶ፣ ሽዑ ኤልያስ ምስ ኣተወ፣ ኤልሳዕ ምስ ኣተወ፣ "እዛ ሰበይትስ እንታይ የድልያ ኣሎ?" ኢሉ ሓቲትዋ። "ካብ ንጉስ ወይ ካብ ሰማይ ዘድልየክ እንታይ እዩ?" ኢልዋ። "ወላ ሓንቲ" ኢላቶ። ገሓዚ ሽዑ "ቆልዓ እምበር የብላን" ኢሎ። እግዚኣብሔር ከኣ ንገይሩላ። ንሕና ንሓልፍ ኣለና። ከመይ ኢልና ከም ዝመፀና ንፈልጥ ኣለና። ወይ ንላዕሊ ወይ ንዓዲ ሓደ ግዜ ክንምለስ ኢና። ቫንኮቨር ግን ካባና እንታይ ትደሊ ኣላ? ስቕ ኢሉ ምፂና ንቫንኮቨር? ብስጋ ክጥዕመና ኢሉ ምፂና? ኣምላኽ ኩሉ ዝኽእል እዩ። ኣብ ዓድና ክባርኸና ይኽእል ነይሩ። ብርግጽ ግን ዕላማ ኣለዎ። ቫንኮቨር ካባና እንታይ ትደሊ ኣላ? ቫንኮቨር ዝመኸነትሉ ምኽንያት ምምካን እንታይ እዩ? እዚ ክንሓስብ ክንርዳእ ይግብኣና ኢለ ይሓስብ። በዚ ምኽንያት እዚ ሃጌ ክዛረብ ከሎ፣ እምበኣርሲ እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ "እስከ ብልብኹም መገድኹም ሕሰቡ።" ቀጺሉ ከምኡ ኢልዎ፣ "እግዚኣብሔር ጎይታ ሰራዊት ብልብኹም መገድኹም ሕሰቡ ይብለኩም ኣሎ።" እግዚኣብሔር ሎማዓንቲ ክንግምግም ይደልየና ኣሎ። ከም ዝመስለኒ ብዙሕ ጽቡቕ ነገር ኣለና። ኣብ ሓደ ነገር ክዛረብ ደሊ። ንሕና ከም ህዝቢ ጸጋ እግዚኣብሔር እንፈልጥ ህዝቢ ኢና። ከም ህዝቢ ጸሎት እንፈልጥ ህዝቢ ኢና። ሙሉእ ለይቲ እንጽሊ ህዝቢ ኢና። ብመንፈስ ምዃን እንፈልጥ ህዝቢ ኢና። ውህበት መንፈስ ቅዱስ ጽቡቕ ጌርና ግዜ ወሲድና ተማሂርና ተለማመድና ህዝቢ ኢና። እግዚኣብሔር ከመይ ኢሉ ይዛረብ ንፈልጥ ህዝቢ ኢና። ብርግጽ እዚ ነፍሲ ወከፍኩም ትሰማምዑሉ ኢኹም። ድሕሪ እዚ ኸ እያ እታ ሕቶ። ድሕሪ እዚ ኩሉ እዚ ጸሎት፣ ብምሉእ ጸሎት፣ ጾሙ ጸሎትን ከማና ጾም የለን። ልምዲ ይኮነን ጾሙ ጸሎትና። ጸሎትና ስኢልካ ኣይኮን፣ ኣምልኾና ስኢልካ ኣይነበረን። ዓንቶይ ፕረዘንስ እግዚኣብሔር ዘለዎ እዩ። ድሕሪ እዚ ኸ እዩ እቲ ሕቶ። ድሕሪ እዚ ግን ብዙሕ ግዜ ኣብ ስታክ ዝኾንናሉ ኮይኑ ይስምዓኒ። ኣምላኽና ድኹም ኣምላኽ ኣይኮነን። ኣምላኽና ንሓበሻ ጥራሕ ወይ ድማኒ ነዞም ኣብዚ ዘለና ጥራሕ ሓይሉ ዝገልጽ ኣምላኽ ኣይኮነን። ከመይ ይሰርሕ ንሱ ይፈልጦ። ንሕና ግን ጸሎትና ክንፈልጦ ክንክእል ኣለና። ጎይታ የሱስ ክርስቶስ ኣብኡ ክዛረብ ከሎ እንታይ ኢሎም ኣሎ? መጀመርያ ክትጽልዩ ከለኹም ገዛኹም ዕጸዉ ኢልዎም። መጀመርያ ንሱ ኢልዎ። ድሕሩ ግን ክትጽልዩ ከለኹም ኣብ ሰማይ ትነብር ኣቦና፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እዚኣ ኣብ ቫንኮቨር ኣብ ሰማይ ትነብር ኣቦና፣ ኣቦና ንመጀመርያ ግዜ እዩ። ድሓር ክንዛረቦ ኢና። ካብ ፈሪሳውያን እንታይ ዓይነት ትምህርቲ ከም ዝመሃሮ ጎይታ የሱስ ክርስቶስ ክዛረብ ከሎ፣ ኣብ ሰማይ ትነብር ኣቦና ተባሂሉ ኣይፈልጥን። ብጀካ የሱስ ክርስቶስ ኣቦይ ዝበለ የለን። ሕጂ ግን ኣብዚ ክምህረና ከሎ ኣቦኹም ኢልና፣ ኩላትኩም ኣቦይ በልዎ። ንስኹም ከ እንታይ ኢኹም? ውሉድ ኢኹም። ሓቂ እንዴ? ስለዚ ውሉድ ናይ ኣቦኡ ነገር ይፈልጥ እዩ። ስለዚ ወላ ሓንቲ ይኮን ዝበለና፣ እንታይ ኢልኩም ጸልዩ ኢልና፣ ኣብ ሰማይ ትነብር ኣቦና፣ ከምቲ ፍቓድካ ኣብ ሰማይ ዝኾነ ኣብ ምድሪ መንግስትኻ፣ ንሕና ናይ መንግስቲ ኣምላኽ ኣገልገልቲ ኢና። ኣሜን ዶኒ? ናይ መንግስቲ ዝበሃል ዘለና ኢና። ከቢድ እዩ እዚ መንግስቲ ዝበሃል። እዚ ናይ መንግስቲ ነገር፣ ናይ ኣምላኽ መንግስቲ ዝዓበየ እዩ። መንግስቲ ምድሪ፣ ኣብ ምድሪ ዘሎ ነገር ኢንቨስት ዝገብሩ ብዙሕ ፖላሶታት ርኢኹም ኣለኹም፣ ብዙሕ ህንጻታት፣ ብዙሕ ብሪጅ፣ ብዙሕ ነገራት ዘሎ ትሕቲ ቅርጺ ርኢኹም ኣለኹም። እዚ መንግስቲ ወፍሪ ገይሩ ኣብቲ ህዝቢ ዝሃነጾ ህንጸት፣ ሓደ መዓልቲ እዚ የሱስ ኢልዎ ኣሎ ክሓልፍ ኢሉ፣ ሓቀይ? እታ ናይ የሱስ ክርስቶስ መንግስቲ ግን ካብዚ ዝትርእይዎ ዘለኹም ህንጻ ንላዕሊ ንዘለኣለም ዝነብር ሰብ ተባሃለ እተፍርያ ሰብ እያ ተፍሪ። እግዚኣብሔር ይመስገን። ሰብ እቲ ክቡር ሰብ፣ ሰብ እቲ ናይ እግዚኣብሔር ብመልክዑ ተፈጥረ ሰብ፣ ነዚ ሰብ እዚ ንዘለኣለም ህይወት ክረክብ፣ ኣብ ህይወት ክመላለስ እተፍሪ እተውፍር መንግስቲ እያ። ኣሜን ዶ? እዚ ዘለዎ ሓይሊ እያ ኣባና ዘላ። ነዚ ሓይሊ እዚ ኢና ሙሉእ ግዜ ክንጸሊና ንቕበሎ። ሰሚዐ ብዙሕ ናይ ጸሎት ህይወት ከም ዘለኩም፣ ወጋሕታ ጸሎት ከም ዘለኩም፣ ጎይታ ባረኽ። ድሕሪኡ ኸ መንገድኹም ሕሰቡ። ጸለዩ ምስ በዓልናስ እንታይ ኢና? ሃዋርያት 10 መዓልቲ ድሕሪ ጎይታ ብምኽንያት እዮም ተዓጽዮም ነይሮም። ፍርሒ ነይሮም፣ ግን ኣብኡ ብዙሕ ነገር መርሚሮም ነይሮም። ኣብ ርእሶም መርሚሮም ነይሮም። እንታይ መርሚሮም? እቲ ቅድሚ ሕጂ ዝገብርዎ ነበሩ፣ ኣብ ንሕድሕዶም ውድድር ድዩ ነበረ? እቲ ዝነበረ ጥርጥር ድዩ? እቲ ተስፋ ናይ ምቑራጽ ነገር ድዩ? በል ንሕና ከዓ ክንመውት ንኸይድ። ዝተፈላለየ ነገር ንመንግስቲ ኣምላኽ ዘይኮነ ነገር ወዲኦሞ። ምኽንያቱ ድሕራ ኣይሰምዑሎምን ኢኹም። ኩሉ ነገራት ካብኡ ሓሊፎምሲ ነታ ናይ ይሁዳስ እንታይ ከም ዝነበረት እንታይ ኢሎም ብቓል ኣምላኽ መርሚሮም ገይሮማ እዮም። እግዚኣብሔር ይመስገን። እዚ ገይሮም መርሚሮም ኩሉ ነገሮም ምስ ወዱ መንፈስ ቅዱስ ምስ መጸ ናብ ኣደባባይ እዮም ከይዶም። ኣሜን ዶ? ናብ ኣደባባይ እዮም ከይዶም። እግዚኣብሔር ኣምላኽ ተመስገን ይኹን። ስለዚ መገድና ክንሓስብ ይግባኣና እዩ። ክንግምግም ኣለና። ኣነ ካብ ዘስተባሃልክዎ ክጋገ ይኽእል እየ። ንግምግም ሰብ ኮይና ኣይረኸብኩን። ስቕ ኢልና ኢና ንኸይድ። ከም ህዝቢ እናበረስና ስቕ ኢልና ንኸይድ። ስቕ ኢልካ ምኻድ። እንታይ እየ ዘለኹ? ከመይ እየ ዘለኹ? ካብኡ ሓሊፉ ግን ኣገማግማና እውን ሓደ ሓደ ግዜ ጌጋ ይኸውን። ጎይታ የሱስ ክርስቶስ ኣብቲ ጽሑፍ መገምገሚና ፍረ ኢሉና ኣሎ። እቲ ፍረ ኸዓ ቀዳምነት ኣየናይ ክኸውን ኣለዎ? ፍረ ኩሉ ይፈሪ እንድዩ? ሜይቢ ኣብ ባንክኹም ዘላ 1000፣ 10,000 ክትኮን ትኽእል እያ። ግን ፕራዮሪቲ ኣየናይ እዩ? እቲ ናይ እግዚኣብሔር ሓሳብ ከምቲ ፍቓድካ ኣብ ሰማይ ዝኾነ ከምኡ ድማ ኣብ ምድሪ ይኹን። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ድሕሩ እዩ ናይ ዕለት እንታይ? እንጌራና ሃበና። ሎሚ ግን ቀዳምነት ናይ ዕለት እንጌራ እያ። ኒድ መኪና ተድልየኒ ኣላ፣ ጎይታ ገዛ የድልየኒ ኣሎ፣ ስራሕ የድልየኒ ኣሎ፣ ኩሉ የድልየኒ ኣሎ። ኣሜን። ጽቡቕ እዩ፣ ግን ቀዳማይ ኣይኮነን። ቀዳማይ ብዛዕባ መንግስቲ እዩ። ኣሜን ዶ? ብዛዕባ መንግስቲ እዩ። ኣባና ዘሎ ጎይታ ዓብዪ እዩ። እታ ሒዝናያ ዘለና መንግስቲ ዓባይ እያ። ዓባይ፣ ኣሜን ዶኒ? ክንዲ ዝኣክል ህዝቢ ንቫንኮቨር ሙሉእ መኻንነታ ክኣልየላ ዝኽእል ህዝቢ እዩ። እግዚኣብሔር ከዓኒ ነዚ ይምጽና ዘሎ። ኣሜን ዶኒ? እግዚኣብሔር ኣምላኽ ተመስገን ይኹን። ስለዚ ክንግምግም ኢና፣ ሕጂ ክንጽሊ ኢና። ክንጽሊ ኢና ነፍሲ ወከፍና። ከመይ ኣለኹ? ብግሊ ክንጽሊ ኢና። ቅድሚ ምጽላይና ግን ብዙሕ ግዜ ኣገማግማና ናትና ስነ ልቦና ናይ ህዝብና፣ ናይቲ ከባቢ ብምሉእ ማለት እዩ፣ ጥራሕ ናይ እቲ ከባቢ ዘለናዮ ዓዲ ዝነበርናዮ ዘይኮነ፣ ናይ ስነ ልቦና ብምሉኡ ሓደ ነገር እዩ። ብኡ ምኽንያት ከኣ ብዘይ ምፍላጥና ዝበላሸናዮ ነገር ኣለና። ሓደ ነገር ክዛረብ ዘለ ኣምላኽ ዘለዎ ሃይማኖት ኢና ኣምላኽ ንብል። ብጣዕሚ እያ እዚኣ ዝመሃረትኒ። ኣምላኽ እንተኢልና ሰይጣን እዩ ንብል። ንሕና ኣብዚ ኣለና፣ ሰይጣን ከኣ ኣብቲ ኣሎ። ኩሉ ግዜ ንጥምቶ ንሰይጣን እዩ። ቅድም ጎይታ ክትትል ክንመሃር ኮለና ሰለስተ ጸላእቲ ከም ዘለዉና ኢና ተማሂርና። መነ መን? ሰይጣን፣ ስጋ፣ ዓለም። ሎሚ የለን፣ ጸላኢ ስጋ ዝበሃል ተሪፉ እዩ። ሓቂ ድዩ? ስም የሱስ ዝበሃል ኣብ መን ጥራሕ እዩ ዘሎ? በሎ፣ ጸላኢ ኣብ ቅድመይ እዩ ዘሎ ዝብል። ምኽንያቱ እቲ ዝተምሃርናዮ ስነ ልቦና እዩ። ዋላ ብናይ ገጠር ኣባህላና ኩሉ ግዜ፣ ዋላ ብዓዲ ተራእና ኮይና፣ ከብድኻ ሓምሊ ምልኣዮ፣ ክዳንካ ኸ? ጸላኢኻ ኣበይ ዘሎ? ኣብ ቤተ ክርስቲያን ዋላ ክነግረኩም፣ ንደቅና ንብሎም፣ ኣታ ቆልዓ ከይተጽርፈኒ፣ እዛ ኣቀማቕማኻ ዕርያ ከይተጽርፈኒ። ምኽንያቱ መን እዮም ክጸርፉና? መን እዮም? ናይ ፈተውትና ጸላእቲ። ቤተ ክርስቲያን ድያ? ወይ ድማ ሕብረተሰብ ድዮም? ወይ ደቂ ከባቢና? ሓቂ ኩሉ ግዜ ጥሜትና እታ ተቐምቂምዋ ዘሎ ኣቃቕማሲ ንዕኡ ምስኡ ትኸውን ድያ ኣይትኸውን ኣይኮናን ንረድኦ። ደገ ዘለዉ ሰባት ብዛዕባይ ከይዛረቡ። ንውሽጥና ኣይንርእን ኢና ክብል ደልየ። ትርድኡኒ ኣለኹም? ንውሽጥና እቲ ቀንዲ ጸላኢና ክንፍትሾ ዘለና ሎሚ መን እዩ? ኣባና ዘሎ እዩ። ደገ ዘሎ ኣይኮነን። ደገ ዘሎ እሞ ጽቡቅ ጌርና ፈሊጥናዮ ኢና። ስለዚ ስለምንታይ ኢና ቀልጢፍና ወፂና መስለኩም? ክንመሃሮ ከለና እቲ ዘሎ ድሕሪ ባይታና እዚ እዩ። ኩሉ ግዜ ንደገ እዩ ዘመልክት ንጸላኢ። ናትና ጸላኢ ግን ስጋ ዝበሃል ኣሎ። እዚኣ ኣይትረስዓያ ኢኻ ኣይኮናን ተማሂርና። ሰለስተ ጸላእቲ ከም ዘለዉ ጥራሕ ከም ታይትል ስለ ተማሃርናያ፣ ሽዑ በቲ ዝዓበናዮ ስነ ልቦና ጸላኢና መን እዩ? ሰይጣን። ስም የሱስ ዝበሃል ይበዝሕ፣ ስጋ ተኣለ ዝብል ግን ዋላ ሓደ የለን። ውሽጠይ እዩ ዝኣለ ዝሸግረይ ዘሎ ዝብል። ምኽንያቱ ያዕቆብ ክዛረብ ከሎ፣ እቲ ኣብ መንጎኹም ዘሎ እዩ ጉዳይ፣ ነንሕድሕድኩም እንታይ ዝገብረኩም ኢልና። ስለዚ ንውሽጥና ኢና ክንምርምር። ኣሜን ዶ? ንውሽጥና ሎሚ ከም ናይ እግዚኣብሔር ሓሳብ፣ ፓስተር ዓንተወ ኢሉ ኣሎ፣ ክልተ ሰብ ወፂኦም ኢሎም። ብሓቂ ኣሕዋተይ፣ ከም ክሳይ ከይመስለና እምበር፣ ብሓቂ ክንወፅእ እንተንጅምር፣ ነቲ ዘለና ጸጋ ሒዝና እንተንወፅእ፣ ከም ምስክርነት ክነግረኩም፣ ኣብ ዊኒፔግ እቲ ዝኸፍአ ሜን ስትሪት ተባሃለ፣ ኣብኡ ኣሎ እግዚኣብሔር ዘዳለወልና ቦታ፣ ሓንቲ ኮንቲነር ኣላ፣ ነዊሕ ግዜ ዘበልዋ፣ ኣብኡ ከይድና ክነገልግል ጀሚር ኣቢልና፣ ኦረዲ ዓመትን ገለን ኣለና። ይመፁ። ሓደ ኣብ ዝሓለፈ ግዜ ስድራኣ ጠፊእዋ ኢሉሲ ሓደ እዩ ፈርስት ኔሽን ኣምፂዋ ጸልዩላ ምስ ስድራኣ ክትራኸብ። ድሕሪ ነዊሕ ኣብ ጸሎት፣ ድሕሪ ነዊሕ ናይ ምግሳእ፣ ድሕሪ ክሳይ መንፈስ እግዚኣብሔር እናሰርሐ ክመጽእ ዘበለ ሆምለስ እዮም ክጽልዩ ጀሚሮም ምሳና። ሽዑ ንኣምላኽ ኢልና፣ ኣንታ ኣምላኽ፣ እዚ ቋንቋናሲ ከይተረዳእና እንግሊሾም ከይነበላሽወሎም ኢና። ፕሬዝ ጓድ ክንብላ ፕሬር ይብሉ ምሳና፣ ከምቲ ንሕና ንብሎ ዘለና። ሎርድ ክንብላ ሮርድ ይብሉ ምሳና። ምኽንያቱ ተቐቢሎምና፣ እግዚኣብሔር ኣለዎም ኢሎም ኣሚኖም። ስለዚ ኣነ ኣይ ኣክሰንቶም ደኣ ከይነበላሽወሎም። ስለዚ እንታይ ክብል ደልየ፣ እንተ ደኣ ብሓቂ እቲ ኢየሱስ ኣባኹም ዓቢ እዩ፣ እግዚኣብሔር ኣባና ከም ቀደም እዩ። ካብ ኣንጎላ ዝመፁ ኣሕዋት ኣለዉ። ኣብ ኣንጎላ ንመጀመርያ ከይደ ነይረ፣ 2009 ከይደ ከለኹ፣ ኣብቲ ቤተ ክርስቲያን ምስ ረኣየ ሓደ እንታይ ኢሎ፣ ናይ ሰሎሞን ቤት መቕደስ እያ እዛ ናሃትኩም ቤተ ክርስቲያን ኢላ። ህላውነት እግዚኣብሔር ተስት ክገብሮ ርኢና፣ ሓደ ወዲ ተዓዲ ማለት እዩ። ስለዚ ከምኡ ኢና፣ ከምኡ ኢና። ክብሪ እግዚኣብሔር ዘለና ሰባት ኢና። እዚ ኸዓ ፍሉይ ህዝቢ ኮይና ዘይኮነስ፣ ንእግዚኣብሔር ግዜ ስለ ዝሃብናዮ፣ እግዚኣብሔር ከኣ ኣባና ከዓኒ ክብሩ ይገልጽ እዩ። ግና ኸ ድሕሪ እዚ ክብሪ እዚ ግን ናበይ ኢና ክንከይድ? ነዚ ክብሪ እዚ ሒዝናስ ናበይ ኢና ንኸይድ? ንጸሊ። ርእስና ንመርምር ሕጂ። መንፈሳዊ ህይወትና ከምቲ እግዚኣብሔር ደልየኒ ዘለኹ ንርእስና እየ ዝብል ዘለኹ። ንርእስና እከለ ኣይኮነ፣ ሽማግለ ኣይኮነ፣ ወይ ድማ ርሕቦት ኣይኮኑ፣ ወይ ድማ ካብዚ ወፃኢ ዘሎ ኣሕዋት እውን ኣይኮኑን። ካብዚ ዝወፁ ኣይኮኑን። ኣነ ንበል፣ ንመርምር፣ ሕጂ ንመርምር፣ ንመርምር። ጎይታ ርድኣኒ ንበሎ። እዚ ዘሎ፣ እዚ ዝሕዘኒ ዘሎ፣ ወይ ክንዕርዮ ዝግብኣና እንዳዓረና፣ እንዳገምገምና፣ ዓብዪ ዝኾነ ኣፍ ደገ እግዚኣብሔር ሂቡኩም ኣሎ። ከምዚ ኢልኩም ምእካብኩም ንስርሑ እዩ። ኣብዚ ኣይክንነብር ኢና፣ ወይ ንሰማይ ክንከይድ ኢና፣ ወይ ንዓድና ክንምለስ ኢና። ግናኸ መኻንነት ናይ ቫንኮቨር ግን ክንኣሊ ኢና። መኻንነት ናይ ቫንኮቨር፣ ምድቃስ ናይዚ ህዝቢ፣ ናይ ቤተ ክርስቲያናት ምድቃስ፣ ሓይሊ እግዚኣብሔር ኣምላኽ ጸግኡ ከምቲ ናይ ሃዋርያት ከምኡ እዩ ኣምልኾና፣ ከምኡ እዩ ኩሉ እንትናና። ግናኸ ኣብቲ ኸረን ምዛር ይኣክል። ፐርሰናል እግዚኣብሔር ኣባኻ ዓብዪ እዩ፣ ኣባኻ ዓብዪ እዩ፣ ኣብ ደቅኹም ዓብዪ እዩ፣ ኣብ ኩሉ ነገርኩም ዓብዪ እግዚኣብሔር። ተኣምራት ዝረኣኹም ህዝቢ ኢኹም። ኣብ ምድረ በዳ ህይወት እግዚኣብሔር ዝረኣኹም፣ ጉስነት እግዚኣብሔር ዝረኣኹም ህዝቢ ኢኹም። ብዙሕ ነገራት ዝሓለፍኩም፣ ጸልማት ዘሳገረኩም ህዝቢ ኢኹም። ግን ስቕ ኢሉ ይኮነን ኣሳጊርኩም፣ ዝደለዮ ዕላማ ኣሎ። ኣብ ግልኻ ፐርሰናል ጉዳይ ኢና ክንምርምር ዘለና። ፐርሰናል ጉዳይ፣ ፐርሰናል ጉዳይ ኣብ ግልና። እዚ እኹል ኣይኮነን ንኣምላኽ። እዚ ዘለናዮ እኹል ኣይኮነን። ምኽንያቱ ወፍሪ ኣለና፣ ኢንቨስትመንት ኣለና። እቲ ኢንቨስትመንትና ድማ ሰብ እዩ። ጎይታ ንበሎ ናብቲ ናትካ ዕላማ። ኦ ሃሌሉያ፣ ኦ ሃሌሉያ፣ ኦ። እግዚኣብሔር ኣምላኽና ንጽሊ ኣለና ኣብዛ ሰዓት እዚኣ። ዋ ኣምላኽ፣ ቃልካ ክትምህረና። ሎማዓንቲ እግዚኣብሔር ኣምላኸ፣ ቤትካ ክንመጽእ ከለና ኩሉ ግዜ ርእስና ክንግምግም፣ እቲ ክንገድፎ ዘለና ክንገድፍ፣ እቲ ክንሕዞ ዘለና ክንሕዝ፣ እቲ ክንውስኾ ዘለና ክንውስኽ፣ ለውጢ ኣብ ህይወትና እንዳኸደ ክኸይድ፣ መንፈስ ቅዱስ ንዓ ምሳና ስራሕ፣ ኣባና ስራሕ፣ ኣብ ህይወትና ተመላለስ። ዎ መንፈስ ቅዱስ፣ በጃኻ ንህይወትና ንስኻ ብጽሓዮ። እግዚኣብሔር ኣምላኽና ርድኣና ይብል ኣለኹ። ርድኣና እግዚኣብሔር ኣምላኸ፣ እዚ ጸጋ እዚ ናብ ዝግብኡ ክነብጽሖ ርድኣና እግዚኣብሔር ኣምላኸ። እንሆ ኣምላኽ፣ እቲ ኣይትሕደግ፣ እዚ እውን ኣይትግደፍ እዩ። ዎ ኣምላኽ፣ ግና እቲ ቀዳማይ ቀዳማይ ክንገብሮ ርድኣና። እቲ ቀዳማይ ግዜና ክንህቦ ርድኣና። እቲ ቀዳማይ ሓይልና ክንህቦ ርድኣና። እቲ ቀዳማይ እግዚኣብሔር ኣምላኸ ንዕኡ ክንነብር ርድኣና። ዎ ኣምላኸ፣ ስለቲ ዝገበርካዮ ኣብዚ ቤተ ክርስቲያን ጽቡቕ ነገር ኣመስግነካ ኣለኹ። ኣብ ነፍሲ ወከፎም ዝገበርካዮ፣ ሓይልኻ ዝገለጽካዮ፣ ማንነትካ ዝገለጽካዮ፣ ናይ ውልድነት መሰል ዝሃብካዮ እግዚኣብሔር ኣምላኸ ኣመስግነካ ኣለኹ። ቀሊል ነገር ኣይኮነን እግዚኣብሔር ኣምላኽ። ካባኻ ዝተቐበልና ኢና እሞ ነመስግነካ ኣለና። ካብ ኢድካ ዝተቐበልና ህዝቢ ኢና እሞ ነመስግነካ ኣለና። ዎ እግዚኣብሔር ኣምላኸ፣ ስለዚ እናመስገና ግን እቲ ተሪፉና ዘሎ ክንከይድ ክትረድኣና እጸሊ ኣለኹ። ዎ እግዚኣብሔር ኣምላኽ፣ ተረፈና ኣሎ። ዎ ኣምላኸ፣ ናብቲ ሙሉእ ሓሳባትካ ክንኣቱ፣ ዎ እግዚኣብሔር ኣምላኸ፣ ኣብ ስራሕና ይኹን ጨው ክንከውን፣ ኣብ ስራሕና ብርሃን ክንከውን፣ ካብኡ ሓሊፉ ኣብዛ ከተማ እዚኣ እግዚኣብሔር ኣምላኸ፣ ድምፅኻ፣ ድምፂ ወድኻ ክስማዕ እግዚኣብሔር ኣምላኸ፣ እነሆ ብውሰ ዝሰመርኩ ፍቱው ወደየ ዝበልካዮ እንሆ ኣብ ቫንኮቨር ዎ ጎይታየ ክድመጽ ንጽሊ ኣለና። ዎ እግዚኣብሔር ኣምላኸ፣ እዚ ሓይሊ እዚ እግዚኣብሔር ኣምላኸ ከም ተራ ህዝቢ ኮይና ከይንነብር ይርዳኣና ንብል ኣለና። ዎ እግዚኣብሔር ኣምላኸ፣ ከምቲ ነንብቦም ዎ ጎይታየ ናይ እምነት ኣቦታትና ዎ እግዚኣብሔር ኣምላኸ፣ እንሆ ዎ እግዚኣብሔር ኣምላኸ ንህዝብና፣ ንናብራና፣ ንኸተማና እንሆ ዝልውጥ ሓይሊ ክኸውን እጽሊ ኣለኹ። ዎ እግዚኣብሔር ኣምላኸ ስለ ትገብሮ ኣዝየ የመስግነካ ኣለኹ። ብስም ወድኻ የሱስ ኣሜን። እግዚኣብሔር ይመስገን። ንመጽሓፍ ቅዱስ ከመይ ጌርና ነንብቦ? ብምሳሌ ክነግረኩም እዩ። ገሌና ከምዚ ጌርና ኢና ነንብቦ። ኣናባባ ስታይል ኣይኮንኩን ዝዛረብ ኣለኹ። ገሌና ኸዓ ከምዚ ጌርና ኢና ነንብቦ። እንታይ ማለት እየ ይመስለኩም? ገሌና ንመጽሓፍ ቅዱስ ኮንትሮል ከም ዝገበርናዮ ከም ዝፈለጥናዮ ጌርና ኢና ኣልቲቱድ ናትና ዝኸይድ። ገሌና ኸዓ ንለኻኻዕ ኢና። I know you፣ ፈልጠካ እየ፣ ትፈልጠኒ ኢኻ፣ ስለዚ ዲፋይን ይገብረካ እየ። መጽሓፍ ቅዱስ ግን ሓሳብ እግዚኣብሔር ዘለዎ ሓያል ኣምላኽ እዩ። ናይ ኣምላኽ ሓይሊ ዘለዎ እዩ። ኣሜን ዶኒ? ከምኡ ምዃንና ብምንታይ ይፈልጥ መስለኩም? ሓደ ሓደ ግዜ ብዛዕባ ኤፌሶን ክነብል ከለና፣ ኤፌሶን ፍቕራ ዝሓደገት ኢልና ክንዛረብ ከለና፣ ንኤፌሶን ኣንእስ ኣቢልና፣ ንሕና ግን ኣብ ላዕሊ ኮይና ኢና ንዘራረብ ሓደ ሓደ ግዜ። ኤፌሶን ብህይወት ተትህሉ ግን እንታይ ምበለትና መስለኩም? ክንዳኻ ዘይመጻስ ብኣኻ ወዓላ ምበለትና። ምኽንያቱ ንሳ ብብዙሕ ትበልጸና እያ ንዓና። ብዙሕ ተዳሪና ኮይና ብለ፣ ግን ካብኣ ዝበለጽና ኮይኑ ይስምዓና ኣይኮንናን። ንሕና ካብ ኤፌሶን ትሒትና ኣለና። ንሕና ካብተን ኣብአን ዘለዋ ማሕበራት ትሒትና ኣለና። ናብቲ ሓሳብ እግዚኣብሔር ኣይመጸናን ኣለና። ንመጽሓፍ ቅዱስ ሓሳብ እግዚኣብሔር ዘለዎ ሰይፊ ምዃኑ፣ ቦምብ ወረግ ኣለዎ ውሽጡ፣ ቦምብ ኣለዎ፣ ኣቶሚክ ቦምብ ዝባራዕ ኣለዎ። ተኣምራት ዘርኢ ኣለዎ። ሓንቲ ሓፍቲ ዝከረና ኣብ ዘመን ደርጊ ብዙሕ መከራ ትሓልፍ ነይራ፣ ትጽልየላ ነይሩ። ሓደ መዓልቲ ግን መጽሓፍ ቅዱስ እናንበበቶ ከላ ጸሊምዋ፣ ጸልማት ተለኺዋ፣ ከምዚ ኢሉ ጸልማት፣ ጸልማት፣ ብላክ፣ ብላክ፣ ብላክ ኮይና ሰንቢዳ። ንሓዋት ከይዳ ጸልዩለይ ክትብሎም ከላ፣ ከም ቀደማ ሰብኣይ ዘሸግራ ነይሩ። ሰብኣይ ሃሪምኒ ክትብለኒ እያ ኢሎም ሓሲቦም። ኣይኮንኩን፣ ናይ ሎሚ ፍሉይ ዝበለ ኢሉ። መጽሓፍ ቅዱስ ጸልሚቱኒ ኢላት። ሽዑ ጸልዮም ምስ ከድዋ ንሶኒ ፓራላይዝ ኮይና። ካብ ዓራት ኣይተንስአትን። ሰብኣያ ናብ መኪና ወይ ክወስዳ ምስ ደለየ ተጸውዓ የላን። ካብዚ የላን። እዚኣ ኣይርእን፣ እዚኣ ኣይርእን፣ እዚኣ ኣይርእን። ኣበይ ደኣ ኣላ ኣምላክ ኢልዋ። ሕክምና ተወሲዳ። ወጻኢ ክትከይድ ኣለዋ ተባሂሉ። ናበይ ገጽካ ይኸየድ? ሽዑ ኣብ መወዳእትኡ ሓደ ሓው ጎይታ ልኢኽዎ። ኳሕኩሑ ክኣቱ ከሎ፣ እሱ ዝፈልጥ ከይዶም ዋጭዋጭ ክብሉ እዮም፣ እሱ ዝፈልጥ። ኣረ ዋላ ኢሎም ጫውጫው ክብሉ እዮም ኢሉ ኣትዩ በለ። ጎይታ ግን ከምኡ ኣይነበረን። ጎይታ ተንስእ ይብለኪ ኣሎ ኢልዋ። ተንስያ። ኣውያት ክሰምዕ ደልየ እልልታ ሰሚዑ። እንታይ እሰምዕ ዘለኹ ኢሉ። ኪድ ተበለ ሰበይቲ ተመስገን። ሽዓ ተንበርኪኹ ንጎይታ ተቐቢሉ። መጽሓፍ ቅዱስ ከም ተኣምር ክገብር ይኽእል እዩ። ንመጽሓፍ ቅዱስ ሓደ ሓዊ ቀደም በየነ ተባህለ ክምህረና ከሎ ክሳይ ኮለና ኣብ ኤርትራ መጽሓፍ ቅዱስ ኢልና ተጠዊእካዮ ደም የውፅእ ኢልና። ከም ሰብ ምሽ ጥውቕ ተቢልካ ተጨፍሊቕካዮ ከምኡ እዩ። መጽሓፍ ቅዱስ ቀሊል ኣይኮነን። ሕጂ ከም ፐርሰናል ገይሩ እዩ ምሂርና። ከምዚ ሰብኣውን ዘለዎ ቃል ኣምላክ ከምኡ እዩ ኣሕዋተይ። ሎሚ ንሕና ንቃል ኣምላክ ከመይ ኢና ንሪኦ ዘለና? ናብቲ ትምህርቲ ክኣቱ እየ። የሱስ ክርስቶስ ትምህርቲ ስብከት ምስ ወደአ ሓንቲ ቃል እዩ እቶም ህዝቢ ዝመስከርዋ እዮም። ኣብቲ ናይ መወዳእታ ማቴዎስ ምዕራፍ 7 ጥቕሲ 28፣ ስለዚ ድማ ኮነ የሱስ እዚ ነገር እዚ ምስ ወደአ ከም ጸሓፍቲ ዘይኮነ ስልጣን ከም ዘለዎም ይምህር ነበረ እሞ እቶም ህዝቢ ብምህርኡ ተገረሙ። ኩሉ ዝመሃሮ ከም ናይ ጸሓፍቲ ኣይነበረን። እንታይ እንታይ ብዛዕባ ቀዳማይ ዝመሃሮም ኣብ እዝኖም ሰሚዖሞ ዘይፈልጡ ብዛዕባ ድኽነት፣ ብዛዕባ ጥሜት፣ ብዛዕባ ጽምኢ ነጊርዎም። እንታይ ኢልዎም? ብመንፈስ ድኻታት መንግስቲ ኣምላኽ ናታቶም እዮም እሞ ብፁዓን እዮም። ዝጠምዩ ዝጸምኡን ክጸግቡን ክረውዩን እዮም እሞኒ ብፁዓን እዮም። እዮም፣ እዮም እንዳበለ ምሂሮም። እዚ ፈሪሳውያን ከምኡ ገይሮም ምሂሮም ኣይፈልጡን እዮም። ብፁዕ ክትከውን እንተኾይንካ ዕሽር ክትህብ ኣለካ። ንዕሽር ኣይኮንኩን ዝቃወም ዘለዎ። ብዛዕባ እቲ ኢየሱስ ክርስቶስ ዝበሎም ንዕኦም ናብቲ ሓጉስ ተባረኸ ክትከውን እንተኾይንካ ኣብ ገዛኹም ኣንብብዎ። ኣብ ማቴዎስ 23 ጽቡቕ ገይሩ ጽሒፉ ኣሎ። ንሱ እዩ ካብዚ ከም ዝውፅእ፣ ነዚ እውን ከምዚ ናይ ማሕላ እዚ መፍትሑ እዚ፣ እዝን፣ እዝን፣ እታ መገዲ እዚኣ እዮም ዝብልዋ ነይሩ። ኢየሱስ ግን ሓድሽ ትምህርቲ ይምፅኡ፣ ሓድሽ ትምህርቲ። ብፁዓት ክኾኑ ጸሎቶም ኣብ ቅድሞም እኮ ኢሎም፣ ኣብ ቅድሞም ጸሎትኩም እዝን፣ እዝን፣ እዝን ኢሎም ኣብ ኣደባባይ፣ ኣብ ቀራና መገዲ፣ ንስኹም ግን ኣብ ውሽጢ ኢሎም። ምሂርዎም ዘይፈልጥዎ ትምህርቲ እዩ ምሂርዎም። ኣብቲ መወዳእታ ዝበሎም ቃል እንተዳሪና ኮይና ከዓኒ፣ ዝለመነ ይቕበል፣ ዝደለየ ይረክብ፣ ማዕጾ ኳሕኳሕ ኣቢሉ ይኽፈተሉ። ሕራይ፣ ኣሜን ዶኒ? ዝለመነ ይቕበል እዩ፣ ሓቂ ምሽ? ዝደለየ ኸ? ማዕጾ ዝኳሕኳሕ ኸ? ኩሉ ዝለመናዮ ተቐቢልናዮ ዶ? ኣብቲ መለክዕ ንምጻእ፣ ኣብቲ መዐየሩ ሕጂ ንምጻእ፣ ኣብቲ ናይ ክሳይ ዘሎ፣ ኣብቲ ቀመሩስ ንምጻእ። ኩሉ ዝለመናዮ ሲ ተቐቢልና ዶ? ንሓትት ዶ? ከምዚ ዝብል እቲ ጽሑፍ። ናይ ኩላትና ሓባር ረቑሓ ኣለና። ብዛዕባ ናይ ሃገርና ክንደይ ዓመት ጸሊና? ተቐቢልና? እንድዒ ብኻሊእ መገዲ ትርእይዎ እንተሊኹም ኣይፈልጥን እየ። መብዛሕትኡ ዝሓተትኩም ግን ናይ ሃገርና ጉዳይ ዝለመናዮ እስጋ ሕጂ ኣይተቐበልናን ኣለና። ስለምንታይ ኢልና ግን ኣይንሓትትን ኢና። ስለምንታይ እዩ? ኢየሱስ ክርስቶስ ግን ዝለመነ ይቕበል ምስ በለ እቲ መፍትሒኡ ኣብኡ ጽሒፉልና ዘሎ። እግዚኣብሔር ይመስገን። ብዙሕ ነገራት እዩ ጽሒፉልና ዘሎ። እቲ መጀመርያ ጸሓፈልና እንተ ኢልና ኮይና ብዛዕባ ብጽና እንዲ ጽሒፉልና፣ ብዛዕባ ብጽና ክጽሕፍ ከሎ ብስልጣን እዩ ጽሒፉ ዘሎ። እዛ ዓንተወይ ዝበልኩኹም ኣብኡ እቲ መፍትሒኻ ዘሎ። ጽድቅና ካብ ጽድቂ ፈሪሳውያን ዝበዝሓሉ ብመንፈስ ድኻታት ምስ ንኸውን እዩ። ምስ ንጸሚ እዩ። ኣንቶ ምስ ገሬ ትማል ንዕልል ነርና። ሰገነይቲ ወንጌል ክስበክ ከሎ ዝነበሮም ጽምኣት፣ ዝነበሮም ምንም ዘይፈልጡ ግዜ መንፈስ ቅዱስ ባዕሉ ወሪዱ እንታይ ከም ዝገበሮም ክዛረብ ከሎ ሰሚዕዎ ዘይፈልጥ ሽዑ እቲ ዘለኹ ኣለኹ ኢሉኒ፣ "ጎይታ መን ኢኻ ንስኻ?" ምስ በሎ እቲ ውሽጡ ዝነበረ ሓይሊ "ዘለኹ ኣለኹ" ከምኡ ዝብል ጽሑፍ የለን። ነንሕዶም ንኣሽቱ እዮም ነይሮም። እዚ ኩላትና ዝሓለፍና ኢና። ኣብቲ መንፈሳዊ ድኽነት ከለና፣ ኣብቲ መንፈሳዊ ጽምኣት እንከለና ዝሓለፍናዮ እኮ ህይወት እዩ ዝነፍሲ ወከፍና። ሕጂ ኸ ከመይ ኣለና? ሕጂ ኸ እዚ ድኽነት እዚ ኣሎ ዶ? እዚ ጥሜት እዚ ኣሎ ዶ? ስለ ዝነበረ ሽዑ ወንጌል ክንሰብኽ ከለና ከድና እውን ምስክርነት ኣይንወፅእ ኢና ነርና። ሰባት ኣብቲ ባና ዝነበረ ህይወት ሪኦም እዮም እንታይ ዝኾኑ ነይሮም? ዝማርኹ ነይሮም። ብዙሕ ዘረባ የድልን እዩ። ምኽንያቱ ኣብኡ ክብሎም ከሎ መወዳእቱ "ንስኹም ጨው ምድሪ፣ ንስኹም ብርሃን ዓለም ኢኹም" ኢሎም ናይ ስልጣን ትምህርቲ ይምህርዎም። እንተ ደኣ ኣብ መንፈስ ድኽነት ኣሊኻ፣ እንተ ደኣ ኣብ መንፈሳዊ ጽምእኻ እናዓበየ ይኸይድ ኣሎ ኮይኑ፣ ንስኻ ጨው ዘለካ ሰብ ኢኻ። ጨው ናይ ህይወት፣ ጨው ናይ ብርሃን፣ ጨው ናይቲ ናይ ዘለኣለማዊ ህይወት እዩ። ሽዑ ባዕሎም እዮም ዝሓቱኻ፣ "ገለ ነገር ሳባኻ ርኢ ኣለኹ" እዮም ዝብሉ። ሓቂ? "ገለ ነገር ስርኢ ኣለኹ።" There is something። ምኽንያቱ ብእምሮ ኣይኮነ ዝብል፣ ብውሽጢ እዩ። ምሳኻ ክውዕል ከለኹ ሲ ዕረፍቲ ይስምዓኒ። ምሳኻ ከብል ከለኹስ ኣብቲ ንስኻ ዘለኻስ በቃ ፍሉይ ነገር እዩ። በቃ ደስ እዩ ዝብለና እኮ ምሳኻ ምውዓል። እዚ ጨው ምድሪ ከም ዝኾንካ ትፈልጥ እዩ። ፈሪሳውያን ግን ከመይ እዮም ዝምህሩ ነይሮም? ሕጂ ኣብኡ ኣለና ዶ? ናብኡ እየ ክህረኩም ደልየ። ፈሪሳውያን እንታይ እዮም ዝምህሩ ነይሮም መስለኩም? ዝለመነ ይቕበል ካብ በለ ጎይታ፣ ዝደለየ ይረክብ ካብ በለ ጎይታ፣ ማዕጾ ዝኩሕኩሐሉ ካብ በለ ጎይታ፣ እታ ጽሕፍቲ ድማ ከም ናይ ጸሓፍቲ ፈሪሳውያን ገይሩ ዘይምህር ካብ ኮነ ብኣንጻሩ እዮም ዝምህሩ ነይሮም። እንታይ ኢሎም ዝምህሩ ነይሮም መስለኩም? ዝለመነ ክቕበል ይኽእል እዩ፣ ክቕበል ከዓ ኣይክእልን እዩ። ዝደለየ ኸ ሃንደበት ክረክብ ይኽእል እዩ፣ ኣይክእልን እዩ። ዝኳሓኳሕ ክኽፈተሉ ይኽእል እዩ፣ ከይክፈተሉ ይኽእል እዩ። ጠልጠል ዝበለ ትምህርቲ። ጠልጠል ዝበለ፣ ጠልጠል ዝበለ ናብ ኣምላኽ ዘየጸግዕ ትምህርቲ፣ ናብ ሰብ ጥራሕ ከጸግዕ ዝኽእል ትምህርቲ፣ ናብኦም ጥራሕ ከጠምት ዝኽእል ትምህርቲ፣ ኩሉ ግዜ ናብኦም መጺኡ ክሕተቱ ዝኽእል ትምህርቲ፣ ሕብረቶም ምስኦም ጥራሕ ኣብ ቀራምና መገዲ ኩሉ ከሎስ ክኸብዎም፣ በቃ እዚኣስ እንታይ እያ? እወ፣ እዚኣን፣ እዚኣን፣ እዚኣን ክትከውን ትኽእል እያ ኢሎም። ምኽንያቱ ሙሉእ መልሲ ይኮን። ጎይታ የሱስ ክርስቶስ ግን ሙሉእ መልሲ እዩ ምሂሩ። ኣሜን ዶ? ሙሉእ መልሲ እዩ። ጨው ምድሪ ኢኹም፣ ብርሃን ዓለም ኢኹም ኢሉ። ቀጺሉ ሽዑ ኣብ ቅድሞም ይኾዩ። እቲ ትብዓቱ ኣነ ግርም ዝብለኒ፣ ካብ ናይ ፈሪሳውያን ጽድቂ እንተዘይበዚሖም ኣብኡ ከለዎም እዞም። ኣብዚኣ ኣነ ሕጂ ከምኡ ተዝብለኩም፣ ኣንቱም ኣሕዋት፣ ካብዚኦም ዘለዉ ጽድቅኹም ተዝብለኩም፣ ምናልባት እቲ ዘሎ ሰይዳውቲ ጌርኩም ሰበርኩም ነርኩም ትኾኑ። መን ኢኻ ንስኻ? ታዋ ኢኻ? መን ፍለጥ ኢሉካ? ኣበይ ዘለኻ ኢኻ? ኢየሱስ ግን ከምኡ ኢሉ ኣብ ገጽሞም ኢሉ፣ ካብቲ ዘይበልጽ ኢሉ። ምኽንያቱ ኣብ ጽምኢ እንተሊኻ ንሱ እዩ ማልቲፕላይ ዝገብሮ፣ ንሱ እዩ ዘባዝሖ ጽድቅኻ፣ ንሱ እዩ ዘንብረካ። ኣሜን ዶ? ዘይትፈልጦ ትምህርቲ ኮንኩ ዝምህረኩም ዘለኹ፣ ግን ክንምለሶ ዘለና መለክዒ ኣለና። ከምኡ ዘይምዃኑ ዝድሕና ነፍሳት የብልናን። ከምኡ ስለ ዘይምዃኑ ናይ እግዚኣብሔር ስራሕ በቃ ካብታ ዝበልናያ ኣይሓለፍናን ትለበል። ከምቲ ህዝቅኤል ዝበሎ፣ 1000 እመት ምስ ኣመተ ኣብዚ በጺሑ፣ ኣብዚ በጺሑ፣ ሜቢ ኣበይ ከም ዝበጽሐ ነነፍሲ ወከፍና ንሕና ንፈልጦ ኢና። ክሳዕ ሃምባሳይ ኮንትሮል ዝገብረና ስለ ዘይበጻሕና። እንተ ደኣ በጺሕና ግን ኣደባባይ ኢና ንርከብ። ኣብ ኣደባባይ ክንርከብ ኮልና ከዓኒ ምርኮ ማሪኽና ኢና ንመጽእ። ክብሪ ንእግዚኣብሔር ይኹን። እዚ ኢየሱስ እዚ ኣባና ኣሎ። ኣሜን ዶ? እዚ ኢየሱስ እዚ ኣባና ኣሎ። ንህይወትና ቻለንጅ ክንገብራ ኣለና ምስ ኣምላኽ። ኣይመስለንን ኣብዚኣ ምእታውና ነገርና ተወድአ ኣይመስለንን። ጅማሬ እዩ። እግዚኣብሔር መኻን ናይ ቫንኮቨር ክኣሊ ስለ ደለየ የምጽእና ኣሎ። ኣሜን ዶ? እግዚኣብሔር ይመስገን። ስለምንታይ ይመስለኩም ኣብቲ ጽሑፍ ነታ ሰበይቲ ደኣ ተባሂልኩምላ ክኾንኩም፣ ስለምንታይ እዩ፣ ንሳ ንሱ ምስ ገበረስ ቆልዓ፣ ጸልዩ ክህባ ዘበለ? እንታይ ኢና ኮይና፣ እቲ ናይ መንግስቲ ስራሕ ኣብኡ ትረኽብዎ ኢኹም። እቲ ቆልዓ ምስ ተወልደ ተገብረ ተኣምር፣ ክመውት ከሎ ዝተገብረ ተኣምር። ኣብ መወዳእቱ ኤልሳዕ ኪዲ ኢኺ ኢልዋ። ጥሜት ክኸውን ኢልዋ እንታ ሰበይቲ። ሽዑ እቲ ጥሜት ምስ ተወደአ ክትምለስ ኢኺ ኢልዋ። ተመሊሳ ብዛ ዓግራታ ክትሓስብ ኮላ፣ ገሓሲ ምስቲ ንጉስ ዝዘራረብ ነይሩ። እንታይ ዝገብር ነይሩ ኤልያስ? እስ ንገረኒ እንዳበለ ከሎስ፣ እታ ሰበይትን እቲ ቆልዓን መጺኦም፣ ሓቀይ? ሕጂ ናይታ ሰበይቲ፣ መሬታ ምምላሳ ጥራሕ ንርኢ ኣይኮነን። ኣብኡ ስራሕ መንግስቲ ነይሩ። እቲ ጥሜት ከም ተወደአ እዩ ዝነግሮም ዘሎ። ኦረዲ ተመሊሳ ኣላ። እግዚኣብሔር ይመስገን። ሰዓቱ መዓስ ወፅያ፣ መዓስ ተመሊሳ፣ ናብ ቤት ንጉስ መዓስ መፅያ፣ ኩሉ እዚ ካልኩሌሽን ናይ እግዚኣብሔር እዩ ነይሩ። ሽዑ እቲ ሳይን ተነጊሩ፣ ገሓዚ መስኪሩ፣ ተወዲኡ። ንሳ መሬታ ተቐቢላ፣ ነቲ ጥሜት ተወዲኡ፣ ህዝቢ እግዚኣብሔር ከኣ ናብ ጽጋቡ ኣትዩ። እግዚኣብሔር መንግስቲ ኣምላኽ ከምዚ ዓይነት ኣካይዳ እዩ ዘለዋ። ምህላውካ ኣብ ቫንኮቨር ብርእስኻ መጺኻ ብገንዘብካ ድዩ ኣሕዋት ኣምጺኦምኻ ጌርካ ትሓስብ እንተሊኻ ኾንካ፣ ጉዳይካ ምስኦም እዩ ኣይኮነን። ብኦም ገይሩ ግን እግዚኣብሔር ሰለስተ ኣርባዕተ ኩነታት ክፍጽሞ ዝደለየ ጉዳይ ስለ ዘለዎ እዩ። ኣሜን ዶ? ሜቢ ኣነ እንታይ እየ ዝብል፣ ንምንታይ ኣምጺና እንተ ደኣ ኢልና ኮይና፣ ሰይጣን ቀልጢፉ ነዚ ምዕራባዊ ዓለም ናብቲ ናይ መወዳእታ ወስዶ ስለ ዘሎ፣ እግዚኣብሔር ከኣ ኣይኮነን ስለ ዝኾነ፣ ንዓና ኣምጺኡ ነቲ ዘሎ ዝኸይድ ዘሎ ክዓግቶ ስለ ዝደለየ እዩ። ክዓግቶ ስለ ዝደለየ እዩ። ኣሜን ዶ? ምስ ዮሳንሲ ሓንቲ ነገር ንዘራረብ ነርና። ኣብቲ ነፍሲ ወከፍኩም ኣብ መኪናኹም ጂሰስ ሎርድ ትብል ኣላ፣ ምሽ ሓቂ? እዚኣ ዋጋ ክፊላታ እያ ንዮሳን። ዘዝረኸበ ንዓ ዘዘንበበ መኪና ይሓንጥጠላ። ንስኺ ዋጋ ክንዲ ትኸፍልስ ማኪናኺ ዋጋ ትኸፍል ኣላ ንበሃል ነርና። ስለዚ ደው ኢና ነብሎ ዘለና። እቲ ፈጢኑ ቀጺሉ ቀጺሉ ከይደልዩ ዘሎ ከም ናይ ሶዶም ጎሞራ ገይሩ ነዚ ህዝቢ ከጥፍኦ ዝደሊ ዘሎ ናትና ምምጻእ ግን ነቲ ናይ እግዚኣብሔር ህላውነት ነቲ መንፈሱ ንኸይሰርሕ ይኸልክሎ ኣሎ። ኣሜን ዶ? ክንድቲ ዝጎየናዮ ደው ክነብሎ ኢና፣ ክንድቲ ዝደሓርና ግን ደው ኣይከነብሎን ኢና። ናይ ካናዳ ቤተ ክርስቲያን ብኸመይ ገይራ ኣብዚ ትኽስታ ከም ዝኣተወት ንርእሳ እውን ኣይተረድኣን። ኣነ ካናዳ ክመጽእ ከለኹ ዝመስለኒ ሪቫይቫል ዓዲ መሲሉኒ ነይሩ። ንሓደ ሚስዮናዊ ኣብ ኢትዮጵያ ዝረኽቦ ኣብኡ ዓዲሙኒ ገዝኡ ምስ ከድኩ፣ "እሞ እንታይ ወሪድኩም?" ኢለ። "እንታይ ወሪድኩም እዩ ከምዚ ኮይኑ?" ከይተረድኣና ናይ ሰብኣዊ ራይት ሂውማን ክንሕሉ ክንብል ብስደተኛታት ምስ ተጎባእና ኣበይ ከም ዘለና ጠፊእና ኢና። ሕጂ ኸዓ እግዚኣብሔር ከዓ ንዓና ብስደተኛታት ኣምፂኡ እግዚኣብሔር ህላውነቱ ክገልጽ ደልዩ ኣሎ። ብሓቂ እየ ዝብለኩም፣ ህላውነቱ ብኣኹም ክገልጽ ደልዩ ኣሎ። ሕጂ እቲ ቀዳማይ ዝኾነ ቀዳማይ ንግበሮ። ጨው ንኹን፣ ብርሃን ዓለም ንኹን። ኣሜን ዶኒ? ጨው ምድሪ ብርሃን ዓለም ኢኹም ተባሂልና ተጻሒፍና ኢና። እዚ ናይ ስልጣን ትምህርቲ እዩ። ንመቅር፣ እንምቅረሉ መቐረት እቲ ናይ መጀመርያ ናይ ብፅእና ዘሎ ስብከት ንዑ እዩ። ግርህነትና ንመንፈሳዊ ነገር ኣብ ቦትኡ ይኹን። ጽምኣትና ይዕበ። ቃል እግዚኣብሔር ኣምላኽ ከምቲ ዝግብኦ ክብሪ ሂብና ነንብቦ ንብልዓዮ። ኣብኡ እግዚኣብሔር ድምፁ ከም ዘለዎ ንፍለጥ። ብቓሉ ገይሩ ብኣናላይዝ በዚ ዘይኮነስ ብውሽጢ ነዚ ዝኸውን ይዛረብ ምዃኑ፣ ብስልጣን ድምፁ የስምዕ ምዃኑ ኣብ ቃሉ ናብኡ መርገፂናን እምነትናን ዶክትሪንናን ነጽንዓዮ። ጽምኣትና ይዕበ። ካብ ዘለዎ ንላዕሊ ጽምኣትና ይዕበ። ዝዓብየሉ ጽምኣትና ድማኒ ምስ እንንቀሳቐስ እዩ። ክዓቢ ኣለዎ፣ ክዓቢ ኣለዎ ስለ ዝበልና፣ ጨው ምድሪ ክኸውን ኣለዎ፣ ክኸውን ኣለዎ ስለ ዝበልና ኣይኮነን። ክንንቀሳቐስ ከለና እዩ። ክንንቀሳቐስ ከለና እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ንዕንቁና ንንበር። ዕንቁኹም ንመፋልስ ኣይታይ ትግበርዎ? ኣይትሃብዎም ኢሉ። ዕንቁ ኣብ ለባማት እዩ ዝርከብ። እቲ ዕንቁ ኸዓ መን እዩ? እቲ ጨውን ብርሃን ዓለምን ምዃን እዩ። እዚ ካብ ማንም ኣይርከብን እዩ። ዓለም ዓንተወይ ይዛረብ ነይሩ። ከመይ ጌርካ ሰላም ንምሕላው፣ ከመይ ጌርካ ንሰባት ትዕርፎም፣ ከመይ ጌርካ ተብል ትደልያ? ጨው ምዃን ካብ እግዚኣብሔር ጥራሕ እዩ ዝርከብ። ካብዚ ዝዓቢ ነገር የለን። ህይወት፣ ህይወት ገዛኹም ክሽትት፣ ህይወት፣ ህይወት መቃርብትኹም ክሽትት፣ ናትኩም ምህላውሲ በቃ ብመንፈሲ ሓጎስ ዝተመልአ ሓይሊ ዝሕደስ ህዝቢ ክኸውን እዚ ዝኽእል ክእለት እግዚኣብሔር ኣባና ገይሩ ኣሎ። ኣሜን ዶኒ? ተራ ህዝቢ ጌርና ኣይንርኣዮ። ኣብ ስራሕና ክንከይድ ከለና ነቲ ነገርና ጨውና ኣብ ገዛና ገዲፍና፣ ኣብቲ ግን በቲ ናይ ሲስተም ተዋሒጥና ኣይንኺድ። ንሕና ናይ እግዚኣብሔር ሰባት ኢና። እግዚኣብሔር ምሳና ኣሎ። እግዚኣብሔር ብዕላማ ኣምፂና ኣሎ። እግዚኣብሔር ዝሰርሖ ጉዳይ ኣለዎ። እዚ ነገር እዚ ኩሉ ግዜ ዕጡቓት ንኹን። ነዚ ንምዃን ድኽነትናን ጥሜትናን ጽምኣትናን ኣብ ቦትኡ ይመለስ። ይመለስ፣ ሕጂ ይመለስ። ምኽንያቱ ስለ ዘይተመልሰ እዩ እዚ ኩሉ ነገር ዝኸውን ዘሎ። ለባማት ንኹን፣ ዕንቁ ዘለዎም ንኹን። ናይ መፍለስ ባህሪ ኣይሃልወና፣ ዝረግጽ ኣይንኹን። መፍለስ ባህሪ ዕሽነት ዘለዎ። ስለዚ ክልቲኦም ኣብኡ ይዛሪቦም ዘሎ። ኣብ ናይ ፈሪሳውያን ትምህርቲ ለባም ጥራሕ እምበር ዕሽነት ዝበሃል የለን። ኩላትና ስማርት በሃልቲ እዮም ነይሮም። ኣብ ናይ የሱስ ክርስቶስ ግን ሓድሽ ትምህርቲ፣ ክልተ ክልተ ኢሉ፣ ክልተ ጸሎት ኣሎ ኢሎም፣ ክልተ ጾም ኣሎ ኢሎም፣ ክልተ ሰባት ኣለዉ፣ ዓሻን ለባምን ኢሎም። ስለዚ ዕንቁና ኩሉ ግዜ ኣብ ቦትኡ ይኹን። እቲ ዕንቁ ካልእ ኣይኮነን፣ ካልእ ዕንቁ ኣይኮነን። እቲ ጨው ምድሪ ምዃን እዩ። እቲ ብርሃን ዓለም ምዃን እዩ። ስለዚ ኩሉ ግዜ ንገምግም። ተማሂርና ሎማዓንቲ ሱቕ ኢልና ኣይንኺድ። ሎማዓንቲ ሓደ ስቴፕ ካብዚኣ ክንድይብ ክንክእል ኣለና። ናበይ ኢና ስቴፕ? ናብ ምምቃር። ናበይ ኢና? ናብ ምብራህ። ኣሜን ዶ? እግዚኣብሔር ኣምላኽ ተመስገነ ይኹን። ስለዚ እዚ ንምዃን ስለምንታይ እዩ ዝለመነ ይቕበል፣ ዝደለየ ይረክብ፣ ዝኳሕኩሐ ይኽፈተሉ ዝብል እናበለና ክነሱሲ፣ ስለምንታይ ኢና ለሚና ዘይንቕበል ኢልና እንተሓቲትና፣ ኢየሱስ ኣብኡ ከሎ መሊስዎ ኣሎ። እንታይ ኢሉ መሊሱልና መስለኩም? ሓደ ሰብኣይ ሓደ ዓርኪ ነይርዎ ኢልና። እቲ ዓርኩ ምስ ደቁ ደቂሱ ነይሩ። እቲ ሓደ ዓርኩ ኸዓ ጋሽ መጺኦሞ ብለይቲ እንጌራ ኣይነበሮን። ስለዚ እንጌራ ምእንትን ክህቦ ናብ ዓርኩ ኸይዱ። ዓርኩ ግን ደቂሱ ስለ ዝኾነ ምስ ደቁ ስለ ዘለ ክህቦ ኣይፈተወን። ክህቦ ኣይፈተወን። ምኽንያቱ ዕርክነቱ እውን ኣይገደዶን። ክህቦ ኣይፈተወን። ግና ኸ ኢሎ እናኳሕኮሐ ስለ ዘሸገሮ ኢሎ ምእንትን ክዕርፎ ክብል ከፊቱ እንታይ ይበሎ? እሳ እታ መልሲ ፐርሲዩት ዝኾነ ጸሎት፣ ቀጻልነት ዝኾነ ጸሎት ዶ ኢና ንጽሊ? ቀጻልነት ዝኾነ ጸሎት እግዚኣብሔር ዝምልሶ። ብዙሕ ግዜ ከምዚ ናይ ኤልሳዕ ዘጋጠሞ የጋጥመና እዩ። ኤልሳዕ ምስ ከደ 40 መዓልቲ ድሕሪኡ እግዚኣብሔር ክዛረቦ ምስ ጀመረ፣ መጀመርያ እንታይ ኮይኑ እዩ ዝብለና? እግዚኣብሔር ክመጽእ ከሎ መጀመርያ እንታይ ኮይኑ ይብለና? ሓዊ ኮይኑ፣ ሓቀይ? መጀመርያ ምንቅጥቃጥ ምድሪ ኮይኑ፣ ደሓን ወይ ድማ ሓዊ ሓደ ኮይኑ ዘሎ። ምንቅጥቃጥ ምድሪ ምስ ነበረ ኤልሳዕ ካብ ቦትኡ ኣይተንቀሳቐሰን። ገና ተጸብዩ። ድሕሩ ኸ ሓዊ ኮይኑ ተጸብዩ። ድሕሩ ህዱእ ንፋስ መጺኡ። ሕጂ እግዚኣብሔር መጺኡ ኢሉ። እግዚኣብሔር ከዓ ተዛሪብዎ። ዓቢ ዝኾነ ንመንግስቲ ንኤልያስ፣ ንኤልያስ እዩ፣ ንኤልሳዕ ክቐብኦ ከም ዘለዎ፣ ንሓዛኤል ንክስቶ፣ ክስቶ ኢሉ ኣፖይንት ገይርዎ፣ ኪድ ኢልዎ። ሎሚ መብዛሕትና ጸሎትና ኣብ ጸሎት ከለና ቁሩብ ሓዊ ሙቐት ምስ ተሰምዐ ሽዑ ተወደ እዩ ዝመስለና። ንኸይድ። ኖ፣ ፐርሲድ ገና ምጽባይና ክቐጽል ኣለዎ። ቀጻልነት ጸሎት ክህሉ ኣለዎ። ገለና ገለገለ ምልክት ዛስ በቃ ተወዲኡ ሕጂ። ኣይተወደአን፣ ኣይተወደአን። ተጸበ፣ ኣብ ጸሎት ተጸበ፣ ተጸበ፣ ተጸበ። ባዕሉ እዩ እግዚኣብሔር፣ እዚ፣ ኣነ እግዚኣብሔር ምስ በለካ ኢኻ ትምልስ። እዚ ኢሉ ባዕሉ እዩ። እግዚኣብሔር ኣየደናግርን እኮ እዩ። ናይ እግዚኣብሔር ነገር እኮ ምድንጋር ኣይኮነን፣ ብሃሰስ መሰስ ኣይኮነን፣ ብዕጫን ወይ ድማ ብታምቦላን እኮ ኣይኮነን። እግዚኣብሔር ብርሃን እዩ። እግዚኣብሔር ግሉጽ እዩ። እግዚኣብሔር ዝርዳእ ኣምላኽ እዩ። ንርድኦ ኣምላኽ እዩ። ሓደ ሓደ ግዜ ኣረዳድኣና ፍልይ ይብል እዩ። ኣብ ናይ ቆልዑት ኣረዳድኣና ክነግረኩም። ንቆልዓ ምንም መንፈሳዊ ነገር ዘይርዳእ ጌርና ንወስዶ ኢና። እወ፣ ሰብ ነፍሲ ኣለዎ፣ መንፈስ ኣለዎ፣ ስጋ ኣለዎ፣ ሓቀይ? ስግኡ ምናልባት ቆልዓ ክኸውን ይኽእል እዩ። ነፍሱ እውን ቆልዓ ክትኮን እያ። መንፈሱ ግን ንስኻን ንሱን ሓደ ኢኹም። ሓደ እዩ። ሓደ እዩ። ንእሽቶ ነይሩ ዝዓቢ ኣይኮነን። ምኽንያቱ መንፈስ መልክዕ እግዚኣብሔር ኣምላኽ ዝኾነ እዩ። ስለዚ ኣንደርስታንድ ይገብሮ እዩ ንእግዚኣብሔር። ብዙሓት ንደቅና ንጎይታ ክነቐብሎም ንሽገር ኢና። ቆልዓ እንዲ ዘሎ ኣየስተውዕልን። ና፣ የስተውዕል፣ ጽቡቕ ገይሩ የስተውዕል። ብናቱ ቋንቋ እዩ ግን ዘስተውዕሎ። በቲ ናትካ ኣይኮነን። ቃል ጥቕሲ ኣይጠቕሰልካን ይኸውን እዩ። ግናኸ ምድሓን ይርድኦ እዩ። ይርድኦ እዩ። ስለዚ ኣብ ኣረዳድኣና ንእግዚኣብሔር፣ ገለ ኮምፕሌክስ ዘለና ኮይኑ ይመስለና ኣነ። እግዚኣብሔር ከም ቃሉ እዩ። እግዚኣብሔር ብርሃን እዩ። ማንም ሰብ ይርድኦ እዩ። ቆልዓ እውን ይርድኦ እዩ። ቆልዓ እውን ንእግዚኣብሔር ይርድኦ እዩ። ግን ብኸመይ ኣገላልጻ ካልእ ዘረባ እዩ። ስለዚ ዝደናገር ኣይኮነን። እንታይ እያ ንሳ እታ መልሲ? ጸሎትና ዘይተሰምዐ ዝኾነሉ መገዲ ጠጠው ኣይንብልን ኢና። ኮንቲኒስ ዝኾነ ጸሎት ኣይኮናን እንጽሊ። ሎሚ ንጽሊ። ብዛዕባ ናይ ሃገርና ፍሉይ ወርሓታት ኣለዋ ንጽልየን። ብሕልፊ ሓድሽ ዓመት ኣብ ሱዳን ኮለና እኮ ነይሩ። ኣንታ እዚ ኣምላኽሲ ከም መስከረም ዑፍ ይመስለኒ። መስከረም፣ መስከረም ትንቢት መጸ። መስከረም፣ መስከረም ስለ ሃገርና ንጸሊ፣ ንጸሊ፣ ንጸሊ። ኣንቱም ሰባት ደቂሱ እዩ ዘሎ እዚ ኣምላኽ ኩሉ ግዜ። ኮንቲኒስ። ቀጻልነት ዝኾነ ጸሎት ግን እዩ እግዚኣብሔር ዝምልሶ። ብሓቂ፣ ሓቂ ዝኾነ፣ ጂነስ ዝኾነ ናይ እግዚኣብሔር ስራሕ ኣብ ቀጻልነት ጸሎት እዩ። ዘየቋርጽ፣ ዘየባትኽ ጸሎት እዩ። ዓመታት ክወስድ ይኽእል ይኸውን፣ ኣዋርሕ ክወስድ ይኽእል ይኸውን፣ ወይ ድማ ካልእ ካልእ፣ ግን ዘይምቁራጽ። ብኡ እዩ ዓሻን ለባምን ኢሉ ክዛረቦ ከሎ፣ ቃለይ ሰሚዑ ዝገብሮ ለባም እዩ፣ ቃለይ ሰሚዑ ዘይገብሮ ኸኣ፣ እዚ ንፈሪሳውያን በቃ እቲ ቃል ክሳይ ኮንፊውዝ እዩ። ከምኡ ዝበሃል ነገር የለን። ኣብ የሱስ ግን ኣሎ። እምበኣር ለባማት እንተ ደኣ ኮይንና፣ ጸሎትና ኩሉ ግዜ ክሳብ ዝምለስ ክንቅጽል ኣለዎ። ብሕልፊ ብሕልፊ ኣማራጺ ዘይብሉ ብዛዕባ ዝድሕና ነፍሳት ኩሉ ግዜ፣ ኩሉ ግዜ። ኩሉ ግዜ እዚኣ ከይጸለና ናብታ ዕለት እንጀራና እንተ ደኣ ከይድና ገላቢጥና ኣለና። ሓደ ኣገልጋሊ ከምዚ ክብል ሰሚዑ፣ "ስለምንታይ ጸዓትና ሲ ሓንሳብ ጽቡቕ ይመጽእ፣ ሓንሳብ ይወድቕ፣ ሓንሳብ ጽቡቕ ይኾን ይወድቕ?" ኢለ ክሓስብ ከለኹስ ኢሉ፣ ብጣዕሚ እያ ምሂራት ንዓይ። ክሓስብ ከለኹስ ኢሉ፣ ምኽንያቱ ናይ ናትና ነገር ኢና ነቐድም። መርዓ ዝደለየ ንመርዓ ኣዋርሕ ይጽሊ፣ "ጎይታ ርድኣኒ፣ ጎይታ ርድኣኒ"፣ ይጽዕት፣ ይጽዕት። መርዓ ምስ ተወደአት ከ? ተወዲኣ እንድያ። እታ ጸሎት ትውጻእ፣ እታ ጾም ትውዳእ። ስራሕ ዝደለየ ይጽሊ፣ ዝጋዕ መዓስ? ዝጋዕ እታ ስራሕ። ገለ ፕሮጀክት ዘሎ፣ ክሳዕ እታ ፕሮጀክት ዘለዋ። ናትና ስለ ነቐድም ኣቐዲምና፣ ስለዚ ናትና ከኣኒ መወዳእታ ስለ ዘሎ ይውዳእ፣ ጸሎትና ይውዳእ። ናይ መንግስቲ ኣምላኽ ጸሎት ግን ኮንቲነስ እዩ። ሓይሊ ኸ ኣለዎ። እግዚኣብሔር ፍቓዱ ንሱ እዩ። ብኡ ምኽንያት እዩ ኣቦኹም ኢሉና። ኣቦኹም ማለት እኮ ንዘረባ ኣይኮነን። ኔም ሂብና ምቕንቲ ባባይ ባባይ ንኽንብሎ ኣይኮነን። ኣብቲ ኣብ ውሽጡ ዘሎ ኣቦነት ክርዳኣና ኣለዎ። ኣቦ እንተ ደኣ ኢልናዮ ወዲ ኢና ማለት እዩ። ወዱ እንተ ደኣ ኮይና ከኣኒ ናይ እግዚኣብሔር ሓሳብ ተረዳኣና ሰባት ማለት እዩ። ተረዳኣና። ኣቦን ወዱን ብብዙሕ ነገር ይመሳሰሉ እዮም። ሓቀይ እንዴ? ይመሳሰሉ እዮም። ኣባና ዋላ ኣብ ስታይል ሓቀይ ብዙሕ ነገር ንረዳዳ ኢና። ብዙሕ ነገር ቋንቋና ንረዳዳ ኢና። ምኽንያቱ ኣቦኡ እንታይ ከም ዝደሊ፣ ኣቦኡ እንታይ ከም ዝፈቱ፣ ኣቦኡ እንታይ ከም ዝገብር ይፈልጥ እዩ ውሉድ። ምኽንያቱ ምስ እዩ ዓብዩ። ስለዚ ኣቦ እንተኾይና ናይ ኣቦ ሓሳብ ጽቡቕ ጌርና ክንፈልጦ ይግባኣና። ኣይጠፋኣናን፣ ንፈልጦ ኢና፣ ግን ቀዳምነት ኣይኮናን እንገብሮ። ቀዳምነት ኣይኮናን እንገብሮ። ከም ቤተ ክርስቲያን፣ ከም ህዝቢ ኣምላኽ፣ ከም ናይ እግዚኣብሔር ውሉድ ቀዳምነት እምበኣር መንግስትኻ ትምጻእ እያ። ኣሜን ዶ? መንግስትኻ ትምጻእ ኢልና እንተ ደኣ ጸሎትና ኮይኑ ኮንቲኖስ እዩ፣ ኣይዕርፍን እዩ። ይመጽእ ኢኻ። እግዚኣብሔር ይመስገን። መንግስቲ እግዚኣብሔር ኣምላኽ ኣብ ማእኸልኩም ኣሎ። መንግስቲ ኣምላኽ ብሓይሊ መንፈስ ቅዱስ እዩ እምበር ብዘረባ ክእለት ኣይኮነን፣ ብብልዕን መስተን ኣይኮነን። መንግስቲ ኣምላኽ እቲ ዝዓበየ ኢንቨስትመንት መንግስቲ ኣምላኽ እዩ። እወ ኣይረኣይን እዩ፣ ሕጂ ኣይረኣይን እዩ። ምናልባት ሓደ ቢልዲንግ እንተልዩካ ኮይኑ ክረአ ክእል እዩ፣ ወይ ድማ ሓንቲ ጽቡቕቲ መኪና ተልያ ክትረአ ትኽእል እያ። ኢንቨስት ጌርካ ኣለኻ፣ ኩሉ ገንዘብካ፣ ሓይልኻ፣ ገንዘብ ግዜኻ፣ ኩሉ ኣብኡ ጎይኻሉ ኣለኻ። ጽባሕ ግን ንሳ ምሳና ኣይትኸይድን እያ። ኣብ ሰማይ ዘሎ ወፍሪ ዝወሃበካ ግን ሪዋርድ ትገብሮ ግን ዓብዪ ነገር እዩ። ጳውሎስ እዚ ጽቡቕ ገይሩ ተረዲእዎ እዩ። ጉያይ ወዲኤ ኣብ ሰማይ ዘሎ ኣኽሊል ተዳልዩለይ ኣሎ፣ ፈሊጥዎ። ምኽንያቱ ጳውሎስ ከምዚ ኸማና፣ ከም ጽሑፍ ስለ ዝኾነ እዩ እምበር፣ ኣብ ጸልማት ቦታ ይኸይዱ። ኣህዛብ ዝበሃሉ ምንም ዘይፈልጡ፣ ኢግኖራንት ዝኾኑ፣ ከምዚ ሕጂ እንፈልጦ ዳውንታውን ወይ ድማ ካልእ ዘሎ ህዝቢ ናብኦም ይኸይዱ። ናብኦም ይኸይዱ፣ ናብ ኣህዛብ ተባህሉ። ሰብ ዝስውኡ፣ ኣዝዮም ናብራ እንስሳ ዝነብሩ፣ ካልእ ኩሉ ዘለዎም እዩ። ምኽንያቱ ካብ ኣምላኽ ዝረሓቑ፣ ዝደንቆሩ፣ ፍጹማት ኣብ ጸልማት ዝነበሩ ህዝቢ እዮም። ናብኦም እዩ ኸይዱ። ሓይሊ እግዚኣብሔር ኣብኡ ይሰርሕ። ኣሜን ዶ? ሓይሊ እግዚኣብሔር ኣብኡ ይሰርሕ። ስለዚ ሎሚ ከምኡ ክኸውን ክንክእል ኣለና። ሓደ ኣሎ ኣብ ዊኒፔግ ብጣዕሚ እግዚኣብሔር ካብ ምድረ በዳ የምፅዎ፣ ካብ ፖርት ሱዳን የምፅዎ። ብጣዕሚ ብዙሕ ነገራት ዝሓለፈ እዩ፣ ብዙሕ ስራሓት ዘበለ። ሕጂ ኣብ ዊኒፔግ 16 ሰዓት፣ 12 ሰዓት ታቤላ ሒዙ እዩ ዝመስክር። እዛ ምስ በለ የሱስ ክምለስ እዩ፣ ተነስሑ ዝብል ታቤላ ብበረድ እዩ። ሽዑ ናይ ፈርስት ኔሽን ኮንፈረንስ ነይሩ፣ ተተሓሒዝና ኸይድና። እቲ እዮም ኣገልገልቲ ኣልልዮሞ፣ "እዚ ወዲ ንፈልጦ ኢና፣ ንዓና ክሰብኽ ዝውዕል ሰብኣይ" ኢሎም። 10 ስራሕ ውዒልና ክንመጽእ ኣብኡ ጸንሓና ሰብ እዩ። ንሕና ግን ሕጂ ትርፊ ኢና ንገብራ ዘለና፣ ትርፊ። ቀዳም ስራሕ እንተዘይብልና ክንገብራ፣ የናእስ ኣይኮንኩን ዘለኹ። ቀዳምነት ንሱ እዩ። ክሳብ ንሱ ዘይከድና ጉዳይ ኣይመስለንን፣ ኣይመስለንን ጽቡቕ ነገር ዝኸውን። ሃዋርያት ኣብ ኮምፎርታብል ዝኾነ ዞን ኣትዮም፣ ኣብታ ገበላ ሰሎሞን ይእከቡ፣ ጽቡቕ ዝኾነ መንፈስ እግዚኣብሔር ይወርድ እዩ፣ ትንቢት ይመጽእ እዩ፣ ሓንካስ ይፍወስ እዩ፣ ዕዉር ይበርህ እዩ። ጽቡቕ ነይሩ። ጽቡቕ፣ ጽቡቕ፣ ንክንደይ ዓመት ከም ዝኾነ ጽቡቕ ነይሩ። እታ ናይ ሓሳብ እግዚኣብሔር ግን እታ የሱስ ዝበላ ተልእኾ እያ። ድሕሪ የሩሳሌም፣ ይሁዳ። ድሕሪ ይሁዳ ኸ? ሰማርያ። ድሕሪ ሰማርያ? እዚኣ እያ እታ ሓሳብ እግዚኣብሔር። ሃንደበት በርቂ መጺኡ። ብርቱዕ መቕዘፍቲ መጺኡ። እስጢፋኖስ ዝበሃል ሰብኣይ መጺኡ። ሂቡ ምስ ገዶም ተተኩሱ እስጢፋኖስ። ኣነ ይኣምን ነቶም ኣብኡ ዝነበሩ፣ "እዚ ወዲ እዚ እምበር ሽግር ኣምጺኡልና" እዮም ዝብልዎ። "ሽግር ኣምጺኡልና፣ በቲኑና፣ በቃ ካብ ዝኣኸለና። ኣምላኽ እዩ ግን፣ ናና እዚ ኣይኮነን" ኢሎም። ሽዑ እቲ ሓይሊ እግዚኣብሔር። ክብሪ ንኣምላኽ ይኹን። እስጢፋኖስ ከምኣ ስለ ዝገበረ ኣነ ወንጌል ረኺበ። እምበር ዓጽዮማ እዮም ነይሮም፣ ከምዚኣ ገይሮም ካይዶማ። በጃኹም ኣይንዕጸዋ። ኣይፈልጥን እየ ሕጂ፣ እስጢፋኖስ ክህሉ ድዩ ከይህሉ ኣይፈልጥን እየ፣ ግን ንጸሊ፣ ኮንቲኒየስ ዝኾነ ጸሎት። እዚ እዩ ናይ ስልጣን ትምህርቲ ኢየሱስ ክርስቶስ ዝበሎ። ናብዚ ክንከይድ ክንክእል ኣለና። እንታይ ኢና ንግምግም ዘለና መዓልታዊ? እንታይ ኢና ቤተ ክርስቲያን ክንመጽእ ከለና መጀመርያ ክንግምግም ኣለና። ክንጽሊ ከለና እንታይ ይገብር ኣለኹ? መገደይ ከመይ እዩ ዘሎ? ሓሳብ እግዚኣብሔር ድዩ ዘለኽዎ? ሽዑ ብኡ መሰረት እቲ ዝመጽእ ቃል ኣምላኽ፣ እቲ ዘሎ ጸሎት፣ እቲ ዘሎ መዝሙር ቢልድ ንግበሮ፣ ብኡ ንህነጾ። በቲ ዝበርሃልና ንህነጾ፣ ንእትዎ። ንሱ ኤነርጂ ኮይኑ ክወስደና እዩ። መንፈስ እግዚኣብሔር ሓሳብ እግዚኣብሔር እዩ። ስለዚ እቲ ሓሳብ እግዚኣብሔር ዘሎ፣ እቲ ዝመጽእ ቃል እግዚኣብሔር ዝወርድ ኣብዚ፣ እቲ ዝመጽእ ጸሎት፣ እቲ ዘሎ ብኡ ሃኒጽናዮ ንኸይድ። ኣሜን፣ ኣሜን፣ ኣሜን ጥራሕ ከሎ ኢግኖር ዝኾነ ኣእምሮ ክኸውን የብሉን። ስለዚ ኩሉ ግዜ ንቃል እግዚኣብሔር ክነጽንዖ ከለና፣ ከምዚ ዝበልና፣ ዝለመነ ይቕበል እዩ፣ ዝደለየ ይረክብ እዩ። ማዕጾ ኳሕኳሕ ዘበለ ይኽፈተሉ እዩ። ኣሜን ዶ? ክኽፈት ግን ፐርሲት ዝኾነ ኳሕኳሕ። እቲ ዘገርም ናይ ዓሻ ኳሕኳሕ፣ ነዚኣ ኳሕኳሓ፣ ከይተኸፍተት ኮላ ነታ ሓንቲ ኳሕኳሓ፣ ከይተኸፍተት ኮላ ነታ ሓንቲ ኳሕኳሓ፣ ወይ እዚኣ ብድሕሩ ተኳሕኳሕ። ዓሻ ኩሉ ግዜ ዝኹሕኩሖ እምበር ዝኽፈት ኣፍ ደገ የብሉን። ዝኹሕኩሖ ጥራሕ እዩ ዝበዝሕ። ወይ ብድሕሩ ዝኽፈት፣ ወይ ከዓ ከይተኸፍተ ዝኸይድ። ማዕረ ክንደይ ጸሎትና ከምኡ። ሎሚ ስለ ሓደ ርእሲ ንጽሊ። ገዲፍናዮ ድሕሪ ሰሙን ካልእ ርእሲ ንብል። ገዲፍናዮ ድሕሪ ሰሙን ዝደርጋ ንጽሊ። እዚ ጸሎት እዚ ሜይቢ እግዚኣብሔር ንስኻ ምስ ተኣለኻ ክምልሶ ክእል እዩ፣ ወይ ድማ ከይመለሶ ክኸይድ እዩ። ለባም ግን ዝኹሕኩሖ ፈልጦ እዩ። ኣብቲ ዝኹሕኩሖ ከዓኒ ጠጠው እዩ ዝብል። ይጽበ፣ ይኹሕኩሕ። ኤልያስ ክሳዕ መዓስ ተጸብዩ? ኣይንፈልጦ ኢና። ጽሑፍ ስለ ዝኾነ እዩ። ሜይቢ ኣብ መዓልታት ክኸውን ይኽእል ኮ እዩ። መዓልታት ክኸውን ይኽእል እዩ። እቲ መብረቕ ምስ መጸ ተጸበዮ፣ ሓደ መዓልቲ ሙሉእ ተጸብዩ እውን ክኸውን ይኽእል እዩ። ድሕሪ እውን ሰለስተ መዓልቲ ተጸብዩ ክኸውን ይኽእል እዩ። ኣይነግረናን እዩ፣ ጽሑፍ እዩ ዘሎ። ተጸብዩ ግን፣ ተጸብዩ ዝጋዕቲ ህዱእ ንፋስ ዝመጽእ፣ ክሳብቲ ክሊር ዝኸውን። ፍቓድ እግዚኣብሔር ኩሉ ግዜ ክሊር እዩ፣ ንጹር እዩ፣ ኣይጋጭን እዩ፣ ኣይገልጠምጠም የብሉን ኣሕዋተይ። ስለዚ ሎሚ ምንባርና ንጎይታ ምስኡ ሕብረት ክንገብር ከም ማርያም እዩ። እቲ ካልኣይ ከዓኒ እዚ ጸጋ እዚ ጨው እዚ ንኻልኦት ፈውሲ ንምዃን እዩ። ኣሜን ዶ? ኣሜን ዶ? ስለዚ ኣብዚ ውሳኔ እዚ ከመይ ኢና ሎማዓንቲ? ሎማዓንቲ እንታይ ኢና ክንውስን? ሓድሽ ትምህርቲ ከይኮነኩም ይኽእል እዩ፣ ግና ክንሱ እዩ። ሎሚ ጸሎትና ብሓቂ ክንግምግሞ ክንክእል ኣለና። ክንግምግሞ ኣለና። እዚ ጸሎት እዚ ተመለሰን፣ እዚ ጸሎት እዚ ተመለሰን፣ እዚ ተመሊሱሎ፣ እዚ ተመሊሱሎ። ስለምንታይ እግዚኣብሔር እዚ መሊስዎ፣ እዚ ኣይመለሶን? ብመንፈስ ቅዱስ እናጸለና ክንምልሶ ዘለና ጉዳይ እዩ። ኣሃ፣ እግዚኣብሔር እዚ ዝደሊ ዘሎ፣ በዚ መገዲ እዚ ከደኒ ደሊ ዘሎ፣ እዚ ክብለኒ ደሊ ዘሎ። ናይ ነፍሲ ወከፍኩም ኣነ ሕጂ ካልኩሌሽን ገይረ ከምጽእ ኣይክእልን። ነፍሲ ወከፍኩም ግን ምስ መንፈስ እግዚኣብሔር ኮይንኩም ግን መፍትሒ ክተምጽሉ ትኽእሉ ኢኹም። ኣሜን ዶኒ? ስለዚ ሓይሊ ንቕበል ኢና፣ ኣምን እየ። ጸጋ እግዚኣብሔር ንፈልጥ ኢና፣ ውህበት መንፈስ ቅዱስ ተረዲእና እዩ። ካብኡ ግን ኣይሰጎምናን ዘለና። ካብዚ ሕጂ እቲ ተደልዩ ዘሎ ሓሳብ እግዚኣብሔር ነዚ ደልይዎ ሓፍ ኢልና ንጽሊ ኢና። ነገራት ኩሉ ብፍረ እዩ ዝፍለጥ። እቲ ፍረ ከዓኒ ኣየናይ ምዃኑ ንፈልጦ ኢና። እቲ ናይ እግዚኣብሔር ዝኾነ ነገር። ጎይታ ንበሎ፣ ጽምኣተይ ሓድሶ፣ ጥሜተይ ሓድሶ፣ ድኽነተይ ሓድሶ ንበሎ። ሓድሶ። መለክዒኡ ነቲ እግዚኣብሔር ዝብሎ ነገር ክገብሮ ኣይከኣልኩን ኣለኹ። ጨው ምድሪ ክኸውን፣ ዕንቆይ ከም ግቡእ ጨወይን ብርሃንን ክርእየኒ ክኽእል። እሱ መጀመርያ ንጎይታ የሱስ ክርስቶስ መጀመርያ ክትቕበሉ ደልዩ። ኣነሲ ጨው ምድሪ ክኸውን ደሊ፣ ሰላም ይደሊ ኣለኹ፣ ዕረፍቲ ይደሊ ኣለኹ፣ ምናልባት ኣይፈለጥኩን፣ ሕጂ ክውስን ደልየ ኣለኹ ዝብል ሰብ ተልዩ፣ ክንጽልየሉ፣ ኩላትና ኮይና ክንጽልየሉ ኢዱ ሓፍ የብል። ንጎይታ የሱስ ክርስቶስ ዘይተቐበለ፣ ገና ኣይወሰንኩን፣ ልበይስ ንየሱስ ኣይሃብክዎን ዝብል ዘሎ። ኢንቫይት ክንገብር ግቡእና ስለ ዝኾነ፣ ምናልባት እውን ፓስተር ኣብ መወዳእታ ክገብረልና ይኽእል እዩ። ግን ምናልባት ክጽለየሉ ደሊ ዘሎ፣ ውሽጡ ዝዛረቦ ደሊ ዘሎ፣ እግዚኣብሔር ክመርሓኒ፣ እግዚኣብሔር ክረድኣኒ፣ ህይወት ክረክብ ዝብል ሰብ ተልዩ፣ ኢዱ ብዘለዎ ሓፍ የብል። ንየሱስ ክርስቶስ ከም ገሊ መድሓኒ ይቕበል ደሊ። ሃሌሉያ። እሺ፣ ንጸሊ ኣሕዋተይ። ኢድኒ እንተሓዝ ነፍሲ ወከፍና ንጸሊ፣ ጽምኣትና ክዓቢ። ጽምኣት የብልኩምን ኣይበልኩን፣ ክውስኽ ግን ኣለዎ። ድኻታት ኣይኮንኩምን ንመንፈስ ቅዱስ ኣይበልኩን፣ ግናኸ ድኽነትና ገና ክውስኽ ኣለዎ። ጥሜትና ክዓቢ ኣለዎ። ሽዑ ጽድቅና ዝበዝሕ፣ ሽዑ ብርሃንና ዝደምቕ፣ ሽዑ ጨውና ዝምቅር። ሃሌሉያ። ነዚ ነገር እዚ ኩሉ ግዜ ክንጽሊ፣ ነዚ ነገር እዚ ኩሉ ግዜ ክንቀርብ፣ ብዛዕባ መንግስቲ እግዚኣብሔር፣ ብዛዕባ ነፍሳት ዝድሕና፣ ብዛዕባ እቲ መንግስቲ እግዚኣብሔር ደልዮ ጉዳይ ክንገብር። ሃሌሉያ። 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 ጸውዓዮ ንመንፈስ ቅዱስ። ጸጥ ኣይንበል፣ ንጸውዓዮ ንመንፈስ ቅዱስ። ጸጥ ኣይንበል። ጸጥ ኣብ ዝበልናዮ ግዜ እናደኸምና ኢና ንኸይድ። ግና ሕብረትና እንዳገበርና፣ እንተ ብኣፍና፣ እንተ ብቋንቋታት እናጸለና፣ እንተ ኢድና ዘርጊሕና ንጸሊ እስቲ። ኣሕዋተይ፣ ካብዚ ንላዕሊ ድሌና እዩ። እፈልጥ እየ፣ ምርድኢትኩም ካብዚ ንላዕሊ ምዃኑ እፈልጥ እየ። ግን ክንኣትዎ ክንክእል ኣለና። የሱስ ድኹም ኣይኮነን ኣባና። ድኹም ኣይኮነን ኣባና። ሃሌሉያ። ሃሌሉያ። ክሳብ መኻንነት ናይ ቫንኮቨር ንፍውስ፣ ሓይሊ እግዚኣብሔር ኣባና ክግለጽ ኣለዎ። ሓይሊ እግዚኣብሔር ኣባና ክግለጽ ኣለዎ። ሓደ ኤልያስ እኮ እዩ፣ ሓደ ኤልሳዕ እኮ እዩ ናይ ሃገር ሙሉእ ፈውሲ ዝኾኑ ነይሮም ኣሕዋተይ። ሃሌሉያ። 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 ቫንኮቨር ብብዙሕ ነገር መኻን ኮይና ኣላ። ብዙሕ ናይ እግዚኣብሔር ዘይፈትዎ ነገር ዘለዋ ከተማ እያ። ብዙሕ፣ ብዙሕ፣ ብዙሕ ነገር እግዚኣብሔር ዘፈንፍን ነገር ዘለዋ እዩ። ሎሚ ንስኻ ጨው ክትኮኖ ኣለካ። ነቲ በድበደ፣ ነቲ ዝበድበደ ነገር፣ ነቲ ኣፍንጫ መንፈስ እግዚኣብሔር ዝዓብስ ዘበለ ኩሉ ንስኻ ኢኻ ፈውሱ፣ ንስኻ ኢኻ ብርሃኑ። ሃሌሉያ፣ ሃሌሉያ። ቆልዓ እየ ኣይትበል፣ ድኹም እየ ኣይትበል፣ ኣነ ኣይክእልን እየ ኣይትበል፣ ኣነ ዓሌተይ ህዝበይ ካብ ምናሴ ኣይትበል። እግዚኣብሔር ኣባኻ ዓብዪ እዩ። እግዚኣብሔር ኣባኻ ዓብዪ እዩ። ዓብዪ እዩ እግዚኣብሔር። ጸጋ እግዚኣብሔር ተገሊጹ እዩ ባኻ። ሃሌሉያ። ገና ክንጽሊ ኢና፣ ገና ክንጽሊ ኢና። ሃሌሉያ። ሓይሊ ክንውስኽ ኣለና ኣሕዋተይ፣ ሓይሊ ክንውስኽ ኣለና። ሃሌሉያ። ዝዓገተ ነገር ክእለ፣ ኣብ ውሽጥና ዝዓገተ ነገር፣ ሕጂ ኣብ ደገ ኣይኮንኩን ዝብል ዘለኹ፣ ኣብ ውሽጥኻ፣ ኣብ ውሽጥኻ ዝዓገተ ነገር፣ ሃሌሉያ፣ ጨውካ ብርሃንካ ከየብል ኣብ ስጋ ኮይኑ ዝዓገተ ነገር፣ ሓሳብ ስጋ። ሃሌሉያ። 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 ንሕና ባዕልና ንባዕልና ኢና እቲ ጸገም ኣሕዋተይ፣ ካልእ ኣይኮነን ጸገም። ስለዚ እቲ ሓይሊ ክግለጽ ኣለዎ። ነቲ ጸገመይ ከኣልዮ፣ ነቲ ጸገምካ ከኣልዮ፣ እቲ ሓይሊ ክግለጽ ኣለዎ። ሃሌሉያ። ንማንም ብላይም ኣይንገብር ኢና። ንማንም ኣይኮናን ክንወቅስ። ኣነ ዝደኸምኩ በል፣ ኣነ ኣብቲ ሓሳብ እግዚኣብሔር ዘየለኹ፣ ሓይሊ እግዚኣብሔር የድልየኒ ኣሎ ንበል። ሃሌሉያ፣ ሃሌሉያ። ገና ክንጽሊ ኢና። ሃሌሉያ።